حراي حنساب حراي نخلو بوتالو نخلو دما جزيلو تأكبنا له زلنا بوتا إذا توهيبنا زلو جزية دما نسألات سلزخانة سألات ندينا سألات دمان عنا إتقمنا مو سألاتنا تأكبنا زلنا مو بخياتنا نوشت وحيتنا بسألات كلنا جميرنا خصعن في الصندمة زيابيهر مسانا يخون بس ما أب وولد ومنفس قدوس أهدا أملاك آمين قدس زيابير أملاكنا سلخلو تمسكن كنحزن نمسكنك كنحب واسدما نمسكنك تمسكن أملاخي خامو كبرن مسكانا نعخا يكون نبلك حيلخا نجمر لنا مو كنفتسم دما أيتفلينا كله نصليو صلاة دما أملاخنا ندينا قد كامر أي نحزنان متصانا نعي عنا دما مدالوي قبرلنا بسدينا نفس فاريا خولت مكاتنا نفس عرفت هابلنا بسبع على أبونا أبراهام أبونا إسحاق أبونا يعقوب قمتلنا حزنان كلهم دما أتصانا نعلنا صومنا بارخلنا قدسلنا سخاتريو سخات قبلو صومن صلوتن سبعين قبرلنا بركات دينا قدس رنجل مريم كفلنا بسمايات نبر أبونا سمكاي قدس من استغاث مصا باركان تاب سمايكم دمام دريخون علت مقبنا لمهبنا احنا نزودلنا بدلمكم زحدقنا لهم بدلنا أمسانا دقلنا كفاد احنا نمبر فتنا يتأتونا من قسن حيلن كبرن نزل عالم نتكايما أمين أوجزت يا مريم فينا قدس جبريل ملا سلام تا سلام لك له بحلنا غد نقليخي بسقاخون نقليخي هذا إجابير صباط ويتا سراوي سلام لك له نسخي كاب أنس برختيخي فركر سقم برخيو وملت الزجاج إجابير مساخيو وفست دسبلكي حتياتنا صريلنا نفت ودقي يذكر سس من تانا محرات لمن لنا أمين فتاه ويسرق جنا ملاكن ودان يذكر سس كاني كنا سريات يردم ساسي أبسا قل لبرو كساتي برهان أنتم أوي كانت أوي ديا كنات برهان سايرقص أنات ببسمكم كنفتانون صحنا يرسيان تقولون سمات زيو مهارن كرسس من العشر تغطي زيو مهارن نكسوس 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 سأقولنا أبي قسيس بصلتك قدست بزحل في محاركم بزمت خي حلكم بافن منفس قدوس كما صار حتى تفتحكم من تجزتنا مريم محرنا كل سوس بالعسل تجزتنا مريم محرنا كل سوس من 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 تجزتنا مريم محرنا كل سوس بنت جزتنا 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 مريم محرنا كل سوس ناين الصحات صلوات أو قويتا كل العالم زحزك እግዚአብሔር አብ ቁስ ነፍስናን ስጋናን መንፈስናን ትፉስ ንስኻይኻ ባፍዓድ ወድኻ بقويتانان أملقنان مدحنان إيس كرسوس نمسكنهم بقويتانان مدحنان إيسوس كرسوس نبنا بيترس نسخة وحيخة أبرزها وخزيان بيت كريستيان كان صاي نايسي لاب دقيتات كتفوان كناوس وانا يقولون يوم بتمعك سماياتنا عاك بكاي أمدرز أسر كايب سمايت أسر كوني أمدرز فتح غير ما بسمايت تفتح كوني جبل كان نسخة سبوتنا نسمبارتك كلهم ببسمن بقال منفذ قدس تفتحوا الناس أزوج أن يكونوا حتى أمبرلين يام زخنكو بعيب قال باريخهم بفلتة زي فلتة تبدلوا قويتانا زما قال قلتها أبوتاتين ديتاتين حواتين حتين أصنيخ حلوا من تم
محصنا منكم خاطئتنا بدلنا نزخنكو نعين تحت واريا خفتحن باب سلس قدوس اب ولد منفس قدوس تفتحنا ازوصن يكونوا حاتم بدلنا نزخنكو اي قال باريخون تفتح يكون ام حرب على بزمحرات مفقر سب زخن كاجابير املخنا نعلم حتى ترحقنا يسبتنا نسمبارت كان سحوم تقبلنا يزل على موت برهان كونا برهلم وقويتا كل حتى من حدا قال لهم نسخال ومفقر سبي خم جابير املخنا بعد بزمحرات معات كازر حق محرات كاز بز صادقنا عين باريخ حتى يسري لي نخلهم سبتنا نسمبارت كون كبدلن كمر جمنا دحنا وقويتا بان زاربون بان سرحون بان حسبن كلنا عخان تبدلنا كحدا قالنا سريلنا نحسيلنا يقرب لنا إجابير أملخنا نسقال وام قرصبي خم وقيتا تفتحنا ناس أزوج أنا نقبرنا نقول زخام فتح يوم حتى تنيان زخون كنا عنا قال قال خام فتحنا وقيتا أعرف نفس أبونا أن يسمع عن باباساتنا بمكاريسنا بشنا دان ذكرهم نمزن بزح عمتات نوع زمانات بسركم سلام حلوا لنا وقيتان كلهم مرحة سوى سلطان بسركم سلام حلوهم وقيتان لك أنا باباساتني بسكابوساتن أساوسن دياقوناتن أنا أقول نسيسن عن بابتن مزمران عندنا قلن منكوساتن ردا أنت أوارن نزيب لن زغتاماتن سقطنا نسنا رجوتن أناتنا بزق دس بتكريسيان كاك إمام نزلوا حزب خان كلهم ذكر مبنات كرساساتنا عيم وقيتا بقنا عيمانات أني عم زمت بوتاتنا نديتاتنا نحواتنا نحاتنا ذكرهم نفسهم مس أبراهام نساك أن يعقوبنا بر قويتا إيرف نفس عمت كولت تمكت نفسها مس أبراهام نساك أن يعقوبنا برنا أنا ون كاب كل بدلين مرجمين كاب قحدتين كاب حسيقة من محل موجازنا دحنا ناب قحدتين برقصتين مسكعات اللوت هاي معناتها من مس أرماويان كم تنبار دحنا نقويتا طببن حيلن لبن مسو علن أمرنا هاونا كل ساعة كاب زفاتاتنا ناكل قبر سيطان كاب حجق ساعة ذا العالم فسمنا كم نرح قبرنا قويتا فقار كان دلت كان كل ساعة كم فسمها بنا سمنا ونس كلهم كل ساعة سمعتاتنا مقص سمعت أم صحفي وصحفلنا قويتانا يذكر ساس مسؤول من فس كل سن مسجانا صنعتهم بأزل كلام من كل ساعة نزل عالم عالم أمين محر أملاخ محرنا يقرب هلا أملاق قبلنا ساعات مع تبارك لنا كل شيء جابير أملاخنا ساعات زم شدي أرما بارك لنا صلاتنا لما أنا تقبل لنا تقبل كادما نفس دينا نفس باريخا ولا تتمكات نفس على أبونا أبراهام أبونا إسحاق أبونا يعقوب أمتنا حزنا عندما أنا نعلنا بسمايات نبر أبونا سمكاي قدس من قصات مسا فقد كام تاب سمايكم دمام دريقون نعلت مقبنا لما حبنا احنا نزول دولنا بدلهم كم زحدقنا لهم بدلنا أوسانا دقلنا وفعد احنا نمبر أفتنا يتأتونا من قصنا حيلين كبر نزل عالمنا الكائن وأمين أوزت يا مريم بناك قدس قبريم ملا سلام تا سلام لك اللغو نغدن قليخي بسكاخون دنقليخي أدى إيجابي ارتباط ويتا سراوي سلام لك اللغو نسخكا أنس برغتي غيف ركر سخون برغيو أو ملتا تسقى جابير مساخي أو في السيت الدسبلكي حتياتنا أخسر يلنا نفتور دخل يسكر سوس ما انتانا بحرات لمن لنا أمين هللويا تسابق እግዚአብሔር ተወከልኩ ወፎት ብለው على نفسي هللويا ولم تعوكني
ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ነፍሳመትከ እግዚኦ አይርፍ ነፍሳመትከ እግዚኦ ነፍሳመትከ ወለተ ጥምቀት ነፍሳ ገነት መንግሥተ ሰማይ ያዕርፈልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ ኣቕምጠልና ሕዙናን ኩሎም ድማ ፃነንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንዓና ድማ ኣምላኽና መወዳእታና ፀብቐልና ኣብ ሰማያት ትነብር ኣቦና ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንመሳና እንደገልና ካብ ክፋድና እምበረ ፈተና ይፍትወና መንግሥትን ሓይልን ክብርን ንዘለዓለም ናትካ ይመቐኝን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልና ክድንግል ኢለ ብስጋኹ ድንግል ኢለ ደጃለብ ጽቡቓት ፈታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምንታና ምሕረት ለምንልና ሃሌሉያ ወስረይላቴ ለነፍሰየ እስመ አበስኩ ለከ ሃሌሉያ ወስረይላቴ ስብሐት ወውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ነፍሳመትከ እግዚኦ አይርፍ ነፍሳመትከ እግዚኦ ነፍሳመትከ ወለተ ጥምቀት ጎይታናን ኣምላኽናን መድሓናን ኢየሱስ ክርስቶስ ነድየና ናይ ነፍሲ ዕረፍቲ ንሕዙናን ድማ ምፅንና ንዓና ድማ ኣምላኽና እዛ መገዲ እዚኣ መገዲ ኩልና ምዃና ፈሊጥና ተረዲእና ትብለና ክንገብር ተኣዘዝናዮ ክንፍፅም ዝሃብካና ዕድመ ንጾም ንጸሎት ንስሓ ንቁርባን ክንበቕዓሉ ስኻ ረዳእና ሰማያት ትነብር ኣቦና ስምካ ይቀደስ መንግሥትካ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ክፉ ኣድሕነና እምበር ፈተና ይትትወና መንግሥትን ሓይልን ክብርን ዘለዓለም ናትካ እዮም ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልና ከደንገል ኢኺ ብስጋኹም እንደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ፍረቃርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ነፍስ ያሰሰትከ Hare
ዋስምዓኒ ቃለከ ነፍስ ያዘዘትከ ዋስምዓኒ ቃለከ ነፍስ ያዘዘትከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ እግዚኦ ነፍሰ አመትከ ወለተከ ነፍሰ አመትከ ወለተከ እግዚኦ ነፍሰ አመትከ ወለተከ ገነት መንግሥተ ሰማይ ያዕርፈልና ምስ ቅዱሳንካ ጸንብረልና ሕዙናን ድማ ጻናንዓልና ካብ ዳግማይ ሞትን ሓዘንን ብኽያትን ሰውረልና ኣምላኽና ወዲ ሰብ መወዳእትኡ እንተጸበቐ እሞ ንዓና ድማ መወዳእታና ጸብቐልና እንጾሞ ዘለና ጾም ድማ ስኻ ትሪኦ ስኻ ትቕበሎ ጾምን ጸሎትን ግበረልና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ኩሉ ክፋልና ፈተና ይፍትወና መንግሥትን ሓይልን ክብርን ዘለኣለም ናትካ እሞ ኣምየን ወእግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍነከ ንስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ክሳልየልና ነፍስቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኢየሱስ ክርስቶስ በእንተ ለናሙ አግብርቲከ ወአይማቲከ ከመ ነፍሱ መያገብ ውስተ መካን ጽዑድ ወሀበ ማየ ዕረፍት ወያህብር አንሥኦ ሥጋሆሙ በዘባቲ
ወተሰክርላ በእንተ ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት ለዕረፍት ምስልጣን ቦቱ እግዚአብሔር አምላክነ በእንተ እለኖ ኩሉ ትሕዝ እግዚአብሔር አምላኽና ምንቲ ዝዓረፈ አዴና ወለተ ጥምቀት ንልምነካን ንማልደካን አሎና ናብ ዝለምለመ ቦታ ናብ ናይ ዘለዓለም ህይወት ነፍሳ ክትዕርፍ በታ ንትንስኤ ዝመደብከዮ ዕለትካ ስጋ ብሕብረት ከተተንስ በቲ ዝሕሶ ተስፋኻ ድማ መንግስተ ሰማያት ከተውርሳ ንልምን አሎና ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት መንገድ ነፍሳ ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃባ ስጋኻ በቲ ዝድለ ጊዜ ሕቢርካ ተንስ ናይ ሰማያት መንግስትኻ ድማ ውርሳ በእንተ ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት በእንተ ነፍሰ አመትከ ወለተ ጥምቀት
ለሰቦሙ መናህየ ወመናዝዘ ለሰቦሙ ከዊነከ ፍቅረ ክርስቶስ ሎቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ዘልፈኒ ወለዓለመ ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ማእከለ ኩሉ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘሰርክ ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ሰሰማይ እምድረትን ሳያሙታን እምቅድመ ዕርገቱ ሰሰማይ ሳይሉ ወምረቱ ይሃሉ ምስለ ኩልነ ህዝበ ክርስቲያኑ ምስለ ዓመትከ ወለተ ጥምቀት
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብይ ሃይማኖት ተተከል አብይ መስቀል ተሰለ ሆይታ ይታበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሳይ ማዓልቲ ካብ ሙታን ተፈልሰ ምስጋና ሰማይ ዘዓረገ ኣብ የማነ ኣቦ ዝተቐመጠ ሕያዋን ሙታን ፈርድ ብሓድሽ መሲኡ ኦ ጎይታ ይቕረበለና ምስጋናን ምስጋናን መንፈስ ቅዱስ ሎምን ኩሉ ሰዓት ዘለዓለም ኣሜን ኣሜን ይኹነልና ቅዱስ ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኽልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምዕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብቕጥቓል ኢኻ ንስኻ ብዘይቋርብ ምስጋናን ባዕሩኽ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትመረመሪኻ ናይ ምስጋናኻ ስውርጥ ነበርካን ነገርካና ንስኻኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግንለዉ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነብሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ብምሃብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣሎና ቀዳማይ በኽሪ ናይ ኣብ ቃል ነዞም ንጽዋዓካ ንዓና ኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻጽን ቁንቁንን ዘይበላሽዎ ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቕረብካና ብወንጌል መራሕካና ብነቢያት ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርጽ ኩሉ ሰዕ ክንመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ኢየሱስ ወዲ እግዚአብሔር ምስናይ ዘለዓለም መንግሥትኻ እዚ ምስጋና እዚ ንሳልሳይ ጊዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብመርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ዝፈርሆ
ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘህድኣካ ካብ ጥፋት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዑን መጉየዪ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ ትሐዊ ነቶም ኣብ ጽንዑ ማእሰር ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኺን ዝናዝዞም ነቶም ጻመው ድማ ኣብ መስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና ኣብ ማሕደረ ህይወት ምእንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንንኣሽቱን ንዓበይትን ንመመሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓድሉ ኦ ጐይታና ንኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሳዕን ንውልድ ወለዶን ዘይውዳእ ንዘለኣለም ዓለም ለዓለም ወለ ትውልደ ትውልድ ዘየሃልቅ ለዓለም ዓለም ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ቅረበለልና ጸሎትና ለመናና ዕጣና ተቀበለልና ተቀቢልካ ድማ አምላክና ነፍስ ዲና ወለተ ጥምቀት ኣብ የማንካ ቀምጠልና ሕዙናን ኩሎም ድማ ስኻፃና ንዓልና ካብ ዳግማይ ሞትን ሓዘንን ብኻትን ሰውረልና ንዘለና ድማ አምላክና ፍቅርን ሰላምን ሃይማኖትን እምነትን ከይጎድለና ሓይለ ሃበና መወዳእታና ድማ ጸብቐልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከም ኣብ ሰማይ ከምኡ ድማ ምድሪ ዓይነት እንጀራና ሃበና ንሕና ንዝበደሉና በደሎም ከም ዝሓደግና በደልና ናብሳና እንደገና ካብ ክፉ ኣድነና ፈተና ይትወና መንግሥትን ሓይልን ክብርን ንዘለኣለም ናትካ ይመዓሚን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኻ ድንግል ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ነስ ብርኽቲ ኢኺ ፍረማፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልካ ኃጢአትና ንኽሓድገልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ መሐረነ ስሉስ ቅዱስ ስሉስ ቅዱስ ተሳለተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ንስኺ ካብ አንስቲ ብርኽቲ ኢኺ ክርስቶስ ወዲ ክለምንልና ሓጢአትና ቅዱስ ቅዱስ ንኣብን ንወልድን ንመንፈስ ቅዱስን ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ተንስ كل ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ቅሩብ ብዙሓት ነቢያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓምትኹምን ሰምዓ ዘሎ ኣይዛንኩም ህፃን ዝበልትካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና።
ጸልዩ በእንተ ወንጌል ቅዱስ እግዚኦ ተሰላ ወረስያ ድሎተ ለመንግሥተ ሰማያት አሐዘኒ ጻዕረ ሞት ወዊዛ አመፃ ወገኒ ወአገተኒ ጻዕረ ሲኦል አሐዘኒ ጻዕረ ሞት ወዊዛ አመፃ ወከኒ ወአገተኒ ጻዕረ ሲኦል አሐዘኒ ጻዕረ ሞት ወዊዛ አመፃ ወከኒ ወአገተኒ ጻዕረ ሲኦል አሐዘኒ ጻዕረ ሞት ወዊዛ አመፃ ወከኒ ወአገተኒ ጻዕረ ሲኦል ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዚየነ ማቴዎስ ቃለ ወልደ እግዚአብሔር ክርስቶስ እግዚእየ ወአምላክየ ኩሉ ጊዜ ኩሉ ጊዜ ይምሓረና ኩሉ ጊዜ ቅረባህላ አምላኽ ይቕረ ይበለልና ነብሲ ባሪዮ ርእሰ ጥምቀት ገነት መንግስተ ሰማይ ዓርፈልና ንዝሓዘኑ መፀናዕ መንፈስካ ትደለልና ንዓና ንሰምዕ ድማ ቃልካ ኣብ ልብና ከነዓቕሮ እዛን ናይ መንፈስ ክፈተልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ኢኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገን ካብ ክፋድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን
ወአዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር መሳኽ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገኒ ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለመነና አሜን። ወንጌል መንግሥቶ ጽድቆ ዘአፉየና እፎይ ከገሁየ ዲያቆን መንግሥተ ሰማያት ቀሪባ እሞ እመኑን ተነስሑ። አውሎጆች ርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 24 ካብ ቁፅሪ 34 ክሳብ 51 እዚ ኩሉ ክሳዕ ዝኸውን እዚ ወለዶ እዚ ከም ዘይሓልፍ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ። ስለታ መዓልቲ እቲኣን ስለታ ሰዓት እቲኣን ግና ብዘይ ኣቦ በይኑ መላእኽቲ ሰማይ እንተኾነ እኳ ወይስ ወዲ ዝፈልጣ የልቦን። ከምቲ ብዘመኖ ዝኾነ ምጽኣት ወዲ ሰብ ድማ ከምኡ ክኸውን እዩ። ከምቲ ብቕድሚ ማእያይህ ዝነበረ ክሳዕታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትውን የተኣታትውን ነበሩ እሞ ማይ ኣይህ መጺኡን ኩሉ ክሳዕ ዘጥፍእ ኣይፈለጡን። ምጽኣት ወዲ ሰብ ድማ ከምኡ ክኸውን እዩ። ሽዑ ክልተ ኣብ ግራት ክኾኑ እዮም፣ እቲ ሓደ ክውሰድ እቲ ሓደ ከዓ ክሕደግ እዩ። ክልተ ኣንስቲ ኣብ መጥሓን ክጥሕና እየን፣ ሓንቲ ክትውሰድ ሓንቲ ድማ ክትሕደግ እያ። ስለዚ ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑ ግናኸ ፍለጡ። በዓል ቤት ነታ ሰራቂ ዝመጸላ ግዜ እንተዝፈልጣስ ምነቕሐ ቤት ክትኳዓት ከላውን ስቕ ኣይንበለን። ስለዚ ወዲ ሰብ ብዘይሓሰብኩማ ግዜ ክመጽእ እሞ ንስኻትኩም ድማ ተዳለኹም ኩኑ። እቲ ጐይታኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን ኮን እዩ? ጐይታኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁእ እዩ። ኣብ ኩሉ ገንዘቡ ከም ዝሸሞ ብሓቂ እብለኩም ኣለኹ። እቲ ክፉእ ባርያ ግና ብልቡ ጐይታ ይድንጉ እዩ እንተበለ እቶም ብጾቱ ባሮት ብምውቅዖም ይጅምር፣ ምስቶም ሰኸርቲ እውን ይበልዕን ይሰትን። ጐይታ እቲ ባርያቲ ንሱ ብዘይተጸበያ ግዜ ብዘይተጸበያ መዓልቲ ብዘይፈለጣ ግዜ እውን ክመጽእ እዩ። ኣብ ክልተ ክጭንድሖ ዕዱሉ ድማ ምስ ግቡዛት ክገብሮ ኣብኡ ከዓ ብኽያትን ምሕርቃ ማስናንን ክኸውን እዩ። ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ጌታናን አምላኽናን መድኃኒናን ኢየሱስ ክርስቶስ ንደቀ መዛሙርቱ ኣብ መጽሓፈ ኪዳን ዝነገሮም ካብ ሙታት ምስ ተንሥአ ናብ ሰማያት ቅድሚ ምዕራጉ ዘዩ በረኸት ጸጋኡ ምሕረቱን ምስ ኩልና ይኹን ምስለ ነብሲ ኣመቱ ወለተ ጥምቀት ለዓለመ ዓለም ኣሜን። ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ዝተሰቕለ ወጎይታ ይቐረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ
أبسالساي معلتي كموتات تبريز تنسي بمسكانا نفسميان تعالج بميمان بلو تغمتين هي وان موتان نفركم بحدش تمسيو ويتاي غربلنا مسكانا نور مسكانا المنفس كتسيخون لومن كل سعن للعالم آمين آمين يخون لنا ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ጸጋ ዘእግዚአብሔር ያሃሎ ምስለ ኩልክሙ ንሰብሖ ለአምላክነ አጥንኦ ህልና ልብክሙ አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከልልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብመርዓድነት ትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየት ሰማዐ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ዋሮትካ ነመስግነካ ኣለና ቸያ ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ሓንካሳት እግሪ ንለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውሲ ኸንካዮም ንሞት ዘለፎ ንጸልመትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳብ ልዕሊ ቅዱሳኑ ዘብርህ ፀሓይ እዩ ሙዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስኩን ኢኻ ስምካ መስተንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና
ናባኻ ነቕርብ ኣሎና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኹሉ ሓይሊ ጸላእ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ኣረቕካና ኦ ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላእና ድዓወት ሃበና ካብ ምትላት ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማ ንጉስ ስማዕ ንመበለታት ጻናን ዘህታማት ከዓ ትቐበል ብሓጢኣት ንረኽሲ ብረትካ አንጽህን ዓይሻ ልብ ምጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ ኢመኑ ኩልና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩህ አሜን ይበልዎ መላእክተ ሰማይ በጅራነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲቱ መሐረ አምላክ የመሐረና ይቅለ ባህር አምላክ ይቅረ ይበለልና ነብስ ባሪኦ ለተጥምቀት ገነት መንግስተ ሰማይ አርፈልና ንዝሓዘኑ መጻናዕ መንፈስካ ስለደልና ንዓና ድማ ከምቲ ተዳሊኹም ጸንሑ ንበሩ ዝበልካና ኦ ጐይታ ንዓኻ ትፈልጥ ምሳኻ ምስ ህያው ኣምላኽ ርክብ ዘለዋ ነብሲ ሒዝና ክንዝርከባ ይትግደፈና ሰላምካ ብዝሓልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕልናኺ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክሎ ንስኺ ኸበነስ ብርኽቲ ኢኺ ፍረማፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትሒ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ለኵልክሙ መንፈስ ጐይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን እዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረኣዩን ነዚ ንስኻትኩም ዝሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑን ናታትኩም ግና ዝርያ ዘለዋ ዓንትኹምን ሰምዓ ዘለዋ እዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብኣት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጸልዩ በእንተ ወንጌል ቅዱስ እግዚኦ ተሰአላ ወረሰያ ድሉተ ለመንግሥተ ሰማያት እስመ
አነ ውስተ ምድር ወነግድ ከመ ኩሉ አበወየ ስህተኒ ከመ አዕርፍ እስመ ፈላሲ ውስተ ምድር ወነግድ ከመ ኩሉ አበወየ ስህተኒ ከመ አዕርፍ እስመ ፈላሲ አነ ውስተ ምድር ወነግድ ከመ ኩሉ አበወየ ስተኒ ከመ አዕርፍ እስመ ፈላሲ ውስተ ምድር ወነግድ ከመ ኩሉ አበወየ ስህተኒ ከመ አዕርፍ እስመ ፈላሲ አነ ውስተ ምድር ወነግድ ከመ ኩሉ አበወየ ስተኒ ከመ አዕርፍ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ወማርቆስ ቃለ ወልድ እግዚአብሔር ኩሉ ግዜ መሓረና ኩሉ ግዜ ድማ ቅረበለልና እንፅልዮ ዘለና ጸሎት ኣምላኽና ስኻ ተቐበለልና ተቐቢልካ ድማ ነፍሲ ባርያኻ ወለተ ጥምቀት ምስ ቅዱሳንካ ቀምጠልና ሓዘን ዘለዉ ድማ ሓዘን ከይኸብዶም ኣምላኽና ስኻ ፃነናዓልና ንኩልና ድማ ትዝንበብ ትዝንገር ቃል ንዓና እሞ ሓለፍቲ ምዃንና ፈሊጥና ድማ መወዳእታና ጽቡቕሉ መገዲ ኣትሕዘና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ዕለት እንጀራና ምግብና ለማሃበና ንሕና ንዝበደሉና በደሎም ከም ተሓደግናሎም በደልናና በደልናን ወሳናን ኣበሳና እንደገልና ካብ ኳድነና በላ ፈተና ይገዝወና መንግስትን ሓይልን ክብርን ክብርን ንዘለዓለም ናትካ እሞ ኣሜን ኦዴና ድንግል ማርያም ብነቅስ ገብርኤል መልኣክ ሰላምታ ሰላም ለከ ሰላም ለክለኹ ዕልናኸ ድንግል ኢኸ ብስጋኸውን ድንግል ኢኸ ኣደ እግዚኣብሔር ጌታ ሰራዊት ጌታ ሰላም ሰራዊት ሰላም ለክለኹ
ከለኹ سواء برختي أخي فلا ما تنكم برخي ومن تتقى እግዚአብሔር ምሳኸ እዩ وفستي دس يبرك هاتياتنا نخارجنا نفتو ودخي يسوع كريستوس من تانا محل منلنا آمين نو وانجيل منقص السماء መንግስቶ ወጽድቆ ዛወፈን አወፈይክ ኩዑ የዲያቆ أولوغي يسوع كريستوس ودي يا እግዚአብሔር ናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽን ክብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓን ንዘለዓለም ዓለም አሜን ወንጌል ማርቆስ ምዕራፍ 12 ካብ ፍቕዲ 18 ክሳብ 27 ትንሣኤ የልቦን ዝብሉ ሰዲቃውያን ናብኡ መፁ ከምዚ ኢሎም እውን ሓተትዎ መምህር ሓው ዝሞቶ ዘበለ ውሉድ ከይወለደ እውን ሰበይቱ እንተሓደገ ነታ ሰበይቱ እቲ ሓዊ ይውረሳ እሞ ንሓዊ ዘርኢ የቁመሉ ኢሉ ምስየ ፀሓፈልና 7 ኣሕዋት ነበሩ እቲ ቀዳማይ ሰበይቲ ኣተወ ውሉድ ከይሓደገ ከዓ ሞተ እቲ ካልኣይ ድማ ወረሳ ሓድጊ ከይሓደገ እውን ሞተ እቲ ሳልሳይ ከዓ ከምኡ 7ቲኦም ከዓ ሓድጊ ኣይሓደጉን ድሕሪ ኩሎም እታ ሰበይቲ ሞተት 7ቲኦም ኣትዮምዋ ነይሮም እዮም እሞ ብትንሣኤስ ምስ ተንስኡ ሰበይቲ መኖም ክትከውን እያ ኢየሱስ ከዓ መጽሓፍቲ ኾነ ወይስ ሓይሊ ኣምላኽ ሰኣን መፍላጥኩም ደይኮንኩምን እትስሕቱ ዘለኹም ካብ ሙታት ምስ ተንስኡስ ከም መላእኽቲ ኣምላኽ ኣብ ሰማያት እዮም ዝኾኑ እምበር ኣየእትውን ኣየተኣታትውን እዮም ብዛዕባ ሙታት ከም ዝትንስኡ ኸ ኣብ መጽሓፈ ሙሴ ኣምላኽ ኣብቲ ኣሸኽ ቆጥቋጥ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ዝበለዶ ኣየንበብኩምን ኢኹም ንሱ ናይ ህያዋን ኣምላኽ እምበር ናይ ሙታት ኣምላኽ ኣይኮነን ንስኻትኩም ኣዝኹም ትስሕቱ ኣለኹም ኢሉ መለሰሎም እቲ ሰምዕ እዝኒ ዘላቶ ይስማዕ وسرافيل يعرق لطوس يبلو قدوس ቅዱስ ቅዱስ አንተ እግዚአብሔር ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ ሰሰማይ ድህረ ትንሣኤሁ ሙታን ሳይሎም ረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነብሰ አመቱ ወለተ ጥምቀት ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ተሰቕለ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ተተንሥአ ምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተመጠነ ሕያዋንን ሙታንን ክፈል ከም ሓድሽ ክመጽኡ ጎይታ ይቕረበለልና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ቅዱሳን ንዘለዓለመ ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር
ጸጋሁ ለእግዚአብሔር ያሉ ምስለ ቅዱስ አኩትዎ ለአምላክነ መድሕን ነብስና ዝኾንካ መድሕን ነብስና ዝኾንካ መድሕን ነብስና ንዝኾንካ ንዘይትልወጥ ናኻ መሰረት ጥበብና ዓቀባይ ንባብና ዘብራኻልና ጸልማት ሕሊናና ሪሕካ ብናትካ ኣእምሮ ዝኽለልካና ንስኻ ኢኻ ነቲ ንጥፋእ ዝተወፈየ ናይ ጥንቲ ሰብ መስቀል ወድኻ ድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ንዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ካሎና ሊቃነ መላእክቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጐይታ እዛ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዘለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወ እቲ ባህሪ ሰብ ንመድሓን ብስጋት ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቁርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ወሃብ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርብ ኣለና ነብሲ ትዑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሰቐዩ መድሓኒ ንጡምያት ዝሓሊ ንጉፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንጽውዕዎ ሰማዒን መበለት ከዳኒ ንዝኽታማ ዝኣሊ ነታ ምዕራፍ ምስጋና እምነት ጉባኤ መንፈስ ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መርሐ ዝህብ ኦ ጐይታ ከይዕረፍና ኩሉ ሳዕ ንዓኻ እናወደስና ብኡ በምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘሎካን ዘለዓለም ዓለም በእንቲአንከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሃት ወኢሂ ዘለዓለመ አሜን። አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ بمريم ولادتي لمننا محر أملاخ محرنا يقرب حال أملاخ اقرب لنا نفس الدينا نفس باريخ ولت تمكات نس قدسان كقمت لنا حزننا صنعنا علنا بسمايات نبرابنا سمكاي قدس مسخات انت فاتك خمتا بسمايكم لما مدريخو نعلة انقرانا لهم هابلنا انا نزولنا بدلهم كنت حرقنا لهم بدلنا نسامس حلقلنا وقوقالنا النمبر فتنا يجتونا
መንግስትን ኃይልን ክብርን ለዘላለም ናትካ እሞ አሜን። ኦሃዴና ስንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስብርኽቲ ኢኺ ረማፀንኩም ብርኺ ወምልዕተ ጸጋ እግዚኣብሔር ምሳኺ ወፍስሒ ደስ ይበልኪ ኃጢአትና ንኻርገልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለመነልና አሜን። እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸይረኣዩን ነዚ ንስኻትኩም ሰምዕዎ ዘለኹም ክሰምዑ ደለዩ ግና ኸይሰምዑን ናታትኩም ግና ዝርያ ዓይንትኹምን ሰምዐ እዛንኩምን ብፁዓን እዮም ዝበልካዮም ንዓና እውን ከማኣቶም ቃል ቅዱስ ወንጌልካ ክንሰምዕን ክንሰርዕን ጸሎት ቅዱሳን ብቕዓት ግበረና። ጸልዩ በእንተ ወንጌል ቅዱስ እግዚኦ ከመ መሬት ንሕነ ሰብእሰ ከመ ሳዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ እግዚኦ ከመ መሬት ንሕነ ሰብእሰ ከመ ሳዕር መዋዕሊሁ
وكما تجي قدام كما هو يفري لأجزئنا ومدعانينا ኢየሱስ ክርስቶስ ቅዱስ ዘዘተሰበከ ዮሐንስ ቃለ ወልደ እግዚአብሔር መሐረና ኩሉ ግዜ ድማ ቅረበለልና ኣምላኽና ትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ብእዝኒ መንፈስ ሰሚዕና ክንነብረሉ መገድኻ ክንሕዘሉ ኣብ ክንዲ 130 60 ሰናይ ክንፈርየሉ እስኻ ሓግዘና ካብ ሰማዕቲ ጥራሕ ምዃና ድሕነና ሰሚዕና ክንገብር ገርና ክንጸድቕ እግዚኣብሔር ኣምላኽና እስኻ ረድኣና ነብሲ ድና ነብሲ ባርያኻ ወለተ ጥምቀት ናይ ነብሲ ዕረፍቲ ሃበልና بسبع لابونا أبراهام أبونا إسحاق أبونا يعقوب أمثلنا حزنا عن كلهم دما مصنع بقى إسحاق أنا نعلنا بسمايات تنبر أبونا سمكا يقدس من قصغات امتا فاركا غلتا بسمايكم دما مذريخون نعيلة انقيرانا لهم هابنا نعزنا زودنا بدلهم كبتحدقنا لهم بدلنا سنة حقرنا وقواتنا النمبر فتنا يتتون من قصتين حاين كبر العالم أمين ودينا ورزق مريم من هاي قدس جبريل ملاك سلامتا سلام لك له الله خدمي سيحاولوني أدرك زيابير قويزا سراوي سلام لك له نستغيقا ونستبرق تيخي فرما تنقوم برغي ومر تتقى جابير مساخي وفزتي داسلك حاتياتنا نخار قلنا نافت ودخي يسوع كريستوس انتانا محلت لمنا آمين نوا وانجيل منجل መንግሥተ ሰማያት ቀሪባ ያሞ እመኑን ተነስሑን። ወንጌል ዮሐንስ ምዕራፍ 5 ካብ ፍቕዲ 19 ክሳብ 29 ኢየሱስ መሊሱ በሎም ብሓቂ ብሓቂ ይብለኩም ኣለኹ ወድስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን።
ነትንሱ ዝገብሮ ግብሪ እትወድ ድማ ከምኡ ዝበለ ይገብር እዩ አቦን ወዱ የፍቅሮ እሞ ንሱ ዝገብሮ ዘበለ ሁሉ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ አቦ ንሙታት ከም ዘተንስኦም ሕያዋን ከም ዝገብሮም ወዲ ድማ ከምኡ ነቶም ዝደለዮም ሕያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮ ፍርዲ ዘበለ ንወዲ ሃቦ እምበር አቦ ንሓደ እኳ ይፈርድን እዩ እቲ ንወዲ ዘየኽብሮን ነቲ ዝለኣኾ አቦ እውን ኣየኽብሮን እዩ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለዓለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ እብለኩም ኣለኹ እቶም ሙታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ንሳ ድማ ሕጂ እያ እቶም ዝሰምዕዎ ድማ ሕያዋን ክኾኑ እዮም ኢለ ብሓቂ እብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዱ እውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እዩ እሞ ክፈርድ ስልጣን ሃቦ ኣብ መቓብር ዘለዉ ኩሎም ድምፁ ዝሰምዑላ ሰዓት ክትመጽእ እያ ሰናይ ዝገበሩ ናብ ትንሣኤ ህይወት እኩይ ዝገበሩ ከዓ ናብ ትንሣኤ ፍርዲ ክመጹ እዮም እሞ በዚ ኣይትደነቑ ብወዲ ዝኣመን ናይ ዘለዓለም ህይወት ኣለዎ ቀዳሚሁ አባ ሳሙኤል ብስም አብን ወልድን መንፈስ ቅዱስን ሓደ አምላክ ቡራቸነ አባ ሳሙኤል ንዝዓረፈት ወለተ ጥምቀት ይምሐራን ይምሐረናን ብብርገጹ ይቀበላ እግዚአብሔር አሜን በል ነዛ ድኻ እዚኣ ኣነ እየ ምሕፅንተኣን ዕቑባኣን ኢላ ኣዴና ቅድስት ድንግል ማርያም ኣብ ገነት ሓጎስ ትቀበላ እግዝእትነ ማርያም ብስእለታን ብልማኑዓን እግዚአብሔር ይምሐራን ይምሐረናን ብጸሎት ኩሎም ቅዱሳን እግዚአብሔር ይምሐራን ይምሐረናን ብጸሎት ቅዱስ ሚካኤልን ገብርኤልን እግዚአብሔር ይምሐረናን ይምሐራን ብጸሎት 4 እንስሳን 24 ካህናተ ሰማይን እግዚአብሔር ይምሐራን ይምሐረናን ብጸሎት 8 ሊቃነ እንስሳ ሸመንት ሊቃነ መላእክትን ጉሩማን 9 ነገደ መላእክትን እግዚአብሔር ይምሐራን ይምሐረናን ብጸሎት ቅዱሳን ሊቃነ መላእክትን ጎይቶትን ስልጣናትን ኃያላትን ሰበስልጣንን ኪሩቤልን ሱራፊኤልን እግዚአብሔር ይምሐራን ይምሐረናን ብጸሎት አቦና አዳምን አዴና ሔዋንን አብየልን ሴትን ብጸሎት ሄኖስን ቃይናንን መሳ መላልኤልን ያሬድን ሄኖክን ማቱሳላን ብጸሎት አባ ኖህን ብጸሎት አዴና ሃይከልን እግዚአብሔር ይምሐራን ይምሐረናን ብጸሎት 4 ወንጌላውያን እግዚአብሔር ይምሐራን ይምሐረናን ብጸሎት ሄኖክን ማቱሳላን ላሜህን ኖህን ብጸሎት አዴና ሃይከልን እግዚአብሔር ይምሐራን ይምሐረናን ብጸሎት አብርሃምን ይስሐቅን ያዕቆብን አዴና ሳራን እግዚአብሔር ይምሐራን ይምሐረናን ብጸሎት ዳዊትን ሰሎሞንን ሕዝቅያስን ኢዮስያስን እግዚአብሔር ይምሐራን ይምሐረናን ብጸሎት ሙሴን አሮንን ፊንሃስን ሳሙኤልን ብጸሎት መልከ ጼዴቅ ካህን ዓለምን
እግዚአብሔር ይምሐራን ይምሐረናን በጸሎት ኤልያስን ኤልሳዕን ዮናስን ናሆምን እንባቆምን ዘካርያስን ዮሐንስ መጥምቅን ኤልሳቤጥ አዲኡን እግዚአብሔር ይምሐራን ይምሐረናን በጸሎት 15 ነቢያትን 12 ሐዋርያትን 72 አርድእትን 4 ወንጌላውያንን 500 ብጾትን እግዚአብሔር ይምሐራን ይምሐረናን بصلوت استيفانسن جورجسن مرقريوسن كلهم سمعتاتن እግዚአብሔር ይምሐራን ይምሐረናን بصلوت አብንቅያዝ ተጋብኡ 318 ሊቃውንትን ምሩታና ሃይማኖት አብ ኤፌሶን ዝተጋብኡ 200 ኤጲስቆጶሳትን እግዚአብሔር ይምሐራን ይምሐረናን بصلوت አባ እንጦንስን መቃርስን بصلوت አባ ሲኖዳ አርጋብን እግዚአብሔር ይምሐራን ይምሐረናን بصلوت አብ ገዳማትን በዓትን ዝነብሩ መነኮሳትን መነኮሳያትን እግዚአብሔር ይምሐራን ይምሐረናን بصلوت الفن አእላፋት ዝኾኑ ማህበረ በክሩ እግዚአብሔር ይምሐራን ይምሐረናን ሁሉም ማህበር ቅዱሳን መላእክቲ ሰላም ይበልዋን ይቀበልዋን ምእንትና ይጎይታናን መድኃኒናን ኢየሱስ ክርስቶስ ስጋን ደምን ምሰማ መንግሥተ ሰማያት አብ ደብረ ጽዮን ዝሕጎሱን ዝፍስሁን ንወለተም ጥምቀት እግዚአብሔር ይሐጉሳ እግዚአብሔር ብዝስሳሉን ምሕረቱን ወለተ ጥምቀት መንግሥተ ሰማይ የእትዋ አሜን ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያሉ ማእከሌ ወማእከለ ኩልክሙ
ዓመትከ ወለተ ጥምቀት ቅዱስ እግዚአብሔር አምላኽና ንኽንጀምር ሓይሊ ዝሃብካና ጀሚርና ንኽፍጽም ድማ ዘይተፈለኻና ንስኻ ካብ ክብርን ምስጋናን ናኻ ይኹን አሜን ኩሉ ጸለናዮ ጸሎት ድማ ኣምላኽና ድለይ ክትረኽቡ ሎምን ክወሃበኩም ዓፀ ኳሕኳሓብሉ ክፈተልኩም ኢልካ እናኸሞ ከም ቃልካ ሰሚዕኻ ድማ ነፍሲ ደና ኣብዚ ምሳኻ ነይራ እሞ ባሪኻ ወለተ ጥምቀት ጓለይ ውልደይ ኢልካ ተቐቢልካ ኣብ የማንካ ምስ ቅዱሳንካ ኣቐምጠልና አሜን ኩሎም ኣብ ሓዘን ዘለዉ ድማ እግዚኣብሔር ኣምላኽና ዘይበኣኻ ምፅንናዕ የለን እሞ መንፈስ ቅዱስካ ልኢካ ሕዙናን ኣጻናንዓልና አሜን ካብ ዳግማይ ሞትን ሓዘንን ብኽያትን ድማ ሰውረልና አሜን ነቶም ኩሎም ካብ ርሑ ካብ ቀረባ ዝመፁ ድማ እግዚኣብሔር ኣምላኽና ህይወቶም ሓሉ ጉልበቶም ኣጽንዕ ግዚኦም ድማ ባርኽ አሜን እቲ ኩሉ ክንበበልና ጸንሐ ቃላትካ ድማ ነዴና ዘይኮነ ንዓና እዩ ክንበበልና ጸኒሕ እሞ መገድኻ ክንሕዘሉ ተኣዘዝናዮ ክንፍጽመሉ ናትካ ሰባት ክንኮነሉ ኣምላኽና ንስኻ ሓግዘና አሜን ተዓልቲ መዓልቲ ምድሓን ሕጂ ኣልካ እናእኻ እሞ ብቓልካ እናተመራሕና ትብለና ክንገብር ኣምላኽና ኩልና ድማ ገጽካ ንሪኦሉ መገዲ ክንሕዝ ሓይሊ ሃበና አሜን እጾም እዚ ጎደለና ዝምልእ ጌጋና ዝእርም ድኻምና ዘሕይል ዝያዳ ኩሉ ድማ ብመንፈስ ዓብዩ ናብ ሰማይ ዘጠምት ጾሙን ጸሎትን ሱባእየን ግበረልና አሜን በረኸት ኣዴና ቅድስቲ ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ቃልካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ደንገል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰሪየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚኣብሔር ይቀበሎ ሃራይ ኮፍ በልበሉ ትምህርቲ መጻናንዒ ክወሃበና እዩ
دوعيكم حمد مسيخم تما جايش ما حمد لكم እግዚአብሔር አምላክና ተመስገነ ይሁን ራይ ስማዓሉ ሕጂ ራይ እግዚአብሔር አምላክና ተመስገነ ይሁን ኣብ ኩሉ ህይወትና ምስ አምላክና በቲ ቋንቁ በቲ ንሱ ደሰርዓልና ገባቢና እንዛረቦ ቡኻ እሱ ይምልሰልና በምስጋና ዝተሰነ ጸሎት በምስጋና ዝተሰነ ሐዘን በምስጋና ዝተሰነ ሓጎስ ንእግዚአብሔር አምላክና ክንቀርቦ ይግባአና ሐዘንና ድማ ዘይ ምምራር ደይኮነስ ስምዒትና ንምግላጽ በትሱ ዝፈጠረና ፍቅርና ኣብ ሕድሕድና ዘለና ስጋዊ ምፍልላይ ከጋጥም እንከሎ ክንገልጽ እምበር ንኣምላኽና ተጋጊኻ በዲልካና ዘስምዕ ክኸውን ኣይግባእን ኣምላኽና ንዓና ዝበደለሉ ሰዓትን ዕለትን ኮቶ ኣይተረኣየን ኣይነበረን ኣይክህሉን ኢኻ ቅድሚ እኳ ደኣ በጃና ዝሓልፍ ኣምላኽ እዩ ንሕና ክንሞቶ ዝግባአና ዝመውት ንሕና ክንሳቀዮ ዝግባአና ዝሳቀየ ንሕና መከራ ክንረኽቦ ዝግባአና መከራና ናብ ዝባኑ ጽዒኑ ንዓና ካብ ባርነት ናፃ ዘውፅእ ካብ ሞት ህይወት ዝህብ ካብ ጸልማት ናብ ብርሃን ዘሳግር ኣምላኽ እዩ ዘለና በጃ ኣባጊዑ ዝሓልፍ ሕያዋይ ጓሳ እዩ በጃ ኣባጊዑ ህይወቱ ዝህብ ሕያዋይ ጓሳ እዩ ሕጂ ንእሽተይ ክንሪኣ ከም ፍቃድ ኣምላኽ ካብዘን ዝተነባልና እዚ ዝገበርናዮ ጸሎት እቲ ሓንቲ ነዴና እንታይ መሓራ እዚ ከዓ እቲ ባዕላ ብህይወት እንከላ ብንስሓኣ ብኑዛዚኣ ዝወዳእቶ ዘይኮነስ ከምቲ ቅዱስ ዳዊት ዝብሎ መዝሙር 50 ወይ 51 ንሱ ዘይፈልጦ ከይተፈለጠ ንዝበደልኩኻ ይቀረበለለይ ንዝበሎ ንሱ ንዘይፈልጦ ንሳ ንዘይፈለጠቶ ኣበሳ እግዚአብሔር ኣምላኽ ይቀረብ ሃሊኢኻ እሞ ይቀረበል መሓራ ምክንያቱ ዘይተነሳሓትሉ ዘይፈለጠቶ ንርስዖ ብዙሕ ኣለና ኣምላኽና ግን ኣይርስዕን እዩ በቲ ኣብ ሕድሕድኩም ጸልዩ ዝበለናኻ በዚ መሰረት ከዓ ስለ ዝሓለፉ ወገናትና ኩሎም ንጽሊ ሓደ እቲ መሰረትና ድማ ብስጋ እዮም ሓሊፎም ዘለዉ እምበር ብነፍሲ እንታይ እዮም ህያዋን እዮም ከምኡ እንተደኣ ዘይንኣምን ኮይንና ኩሉ ህይወትና ብላሽ ከምዚ ዓይነት እምነት ብነፍሲ ህያዋን ምዃኖም ዘይንኣምን እንተኮይንና ኩሉ ንገብሮ ናይ ክርስትና ነገር ድሕሪ ትንሳኤ ሙታን ከም ዘሎ ኣብ ጎይታ ነፍሲ ህያው ምዃና ዘይንኣምን እንተኮይንና ጉዕዘና ኩሉ ከንቱ እዩ ዝኸውን ሕጂ ሓንቲ እታ ሰዓትን መዓልትንሲ ዋላ ሓደ ዝፈልጣ የለን ዝበለና ጎይታ ንዓኣ ክንርኢ ካብተን ወንጌል ማቴዎስ 24:41 ስለዚ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጦን ኢኹም እሞ ንቑሑ ኢልና ብፍላይ ብዛዕባ ዳግማይ ምምጻእቱ ጎይታ ንሃዋርያት ክነገሮም ከሎ ኩሉ ምልክታት ነገረና ኢሎሞ ምልክታት ነጊርዎም ግን እታ ሰዓት እቲኣሲ بجك حد እግዚአብሔር አቦስ እግዚአብሔር ወልድ ሆነ አይፈልጣን ይልዎም زعقبلنا مستير زلو يمثل كنغرنا زيدله يزحابو مستير زلو يمثل معلتهم موداتهم دما زفلطا ነገር የለን حصر كبلايات املاخي املاخسنا انا حبيلنا ديزي تزنغرنا دما حشنا كمزي اب حكمنا كمتي حمام متن ريوم كنت معلتي انت تصنحه اوارح الى ما نقول حقي يعرفنا ده يشغلنا يشغلنا نقبر زي بلنا خلنا اسي اقمتو يوم اقمتو اوارح بلخا ግን تا مጨረሻ ሰዓት እንደቀን ዝፈልጣ መን እዩ ንሱ ጥራይ ስለዚ አምላኽና ምስጢር ከሓብአልና ደልዩ ዘይኮነሲ እንታይ ዳ ንሕና ዕረፍቲ ክስማዓና ግን እቲ ዝዓበየ ካብቲ ብሕክምና ዝዋሃበና መጠንቀቕታ ዝዓበየ መጠንቀቕታ ሂብና አምላኽና እንታይ ክንገብር ከም ዘለና
نقحو كنقح لنا انتي اتا نقحات بارتا معلت خاب زي تفلت انا حيزيو خصنح زقباني خقبر خلالني تا انت حيزين خصنح زلني خنقح زي تا مالتيو دقاس كسن كشاقل معلت زفلت يا بلان مچم حنت مو ياي مغبرنان صباح معلتهم تزبلنا او اخرنا مخخ مبلنا منم اي مغبرنان هيوت ግን ክትቅጽል ስለዘለዋ አምላኽና ከምኡ ክንከውን ከምኡ ኮይና ክንነብር ስለዘይደልየና ኣብዛ ምድራዊት ህይወትና እንከለና ተዳሊና ተኽንዳለዋ ዘለና ከዓ ምስኡ ምልጋብ ጥራይ ስራሕና ምስኡ ምልጋብ ወሕስና ንስኻ ኢኻ ምክንያቱ ካብዚኣ ምስ ገዓዝናውን ኣብዚኣውን ትቋፃፀራን ህይወትና ንስኻ ኢኻ መፍትሕና ህይወተይ ምሳኻ ኣሎ ስለዚህ ንህይወተይ ኣባኻ የማዕቁብ ኣለኹ እዚኣ ክንብል ጥራይ ዝደልየና ከመይ ጌርና ኢና ነማዕቁባ ኣብቲ ወንጌል ዮሐንስ 10 ምዕራፍ 5 ድማ እንታይ ኢለና ኣሎ ካብ ፍቅዲ 19 ኢየሱስ መሊሱ በሎም ብሓቂ ብለኩም ኣለኹ ወዲስ ኣቦኡ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይኮነሉን እዩ እቲ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዱ የፍቅሮ እሞ ንሱ ዝገብሮ ዘበለ ሁሉ ድማ የርእዮ ንስኻትኩም ምእንቲ ክትግረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንምውታት ከም ዘተንስኦም ህያዋን እውን ከም ዝገብሮም ወዲ ድማ ከምኡ ንዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይክፈርድን እዩ እቲ ንወዲ ዘይኽብሮ ነቲ ዝለኣኸ ኣቦ እውን ኣይኽብሮን እዩ እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ኣብ ፍቕዲ 24 ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ እብለኩም ኣለኹ እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ንሱ ሞት ከቶ ኣይርአን እዩ ንሱ ካብ ሞት ናብ ህይወት ተሳገረ እምበር ኣብ ፍርዲ ኣይክወድቕን እዩ እዚኣ እታ ምጥንቃቕ ተድልየና እቲ ብኣይ ዝኣምንን بأبون بودن زأمن بسلاس يزأمن نتقال سمعسي نزي أنزقبر كان موتنا بهوت تساقرن برا فردي هايك ودقني زي أنبار إنشورانسنا هوتنا زي تامعالت خاب زي فلتنا يا نتامعال زي نفلت أمعالتي ممساها زي ترف كابكوني خنقبرها تقبأ الناقن حانت نقر زي أطرع قالوا مسمع انتاي مالتيا قالوا مسمع مساي نبرو إبلنا مستمنش هو زخانة مساي نبرو أنا خا مساخاتكم نسو أيدك سنيو أيد تخسنيو أيدك كمنيو جزيان بوتانا يوسنانيو أب كل هوتنا كسني النازخل أملاخيو نعوز حيلو ولا حنت يلن أي لوتنيو نزت أسفونا قالوا أي لوتنيو أملاخنا كيدانو أي رسعني ندكنا مبسعاتنا اللوم نرسعو وي قال هم قال شجر مسبلنا نما سامو صحكي هم كناتات نتسقي منا وي بفاينانشال تسقي منا وي بقال انتهي نقبر كنك إيرا معلتخنا محلالفا أملاخنا جن اتازعت واخيران أينك يلا أي قدر الله أي دونغي أي كلتف خجبر زغل أملاخ كجبر كأفقادين يا زخانة أملاخ لنا جينا زنك عليه سمعوا زجبران نزنك عليه سمعوا زجبران كده جماعي اتنق علي زي سمعون بتزل آخر نزأمنن نايزل على ميوت اللاتو نسو كموتنا بهيوت تساقرنبر نافردي كم زي بتصح بحق بلوكم اللخوين أبو معرف شديشته وانجلي يوحنس دمان تابلنا قالوا مسمع تاملتيا
سجاي بلعو دميش تيو أنا مساهم نسخاتكم دما مساي دم نزود أسب دم تهبمو هياوي خون هيوات يقصل مالتي منفساو دم نعنخا نايغويتا أملاخنا مدحينا نسكرسوس قدوس قرباني هيواتنا نفسنا بهيوات كتنبر منتي إزي أب هيواتنا خلو يدلي إزي أب هيواتنا خلو يدلي انتهي بلنا እቶም ሞታት ድምጽ ወደ አምላኽ ዝሰምዑላ ሰዓት ክትመጽያ ንሳኻ ሕጂ እያ እቶም ሞታት ድምጽ ወደ አምላኽ ዝሰምዑላ ሞታት ጥራይ ዝብል ዘሎ እዩ ንሳኻ ሕጂ እያ እቶም ዝሰምዑዎ ድማ ህያዋን ክኾኑ እዮም እሞ ኢለ ብሓቂ እብለኩም ኣለኹ ሞታት ከለውስ ድምጽ ወደ አምላኽ ዝሰምዑ እዮም ይብለና كم هيد قالوا زي زدانا قرص قنطير كوين يسمع ما يتوم من داولهم سيدهم تود أملاك سمعيهم مساقة حجي آي تمالي أدينا سما أما تبره إلنا نتوى عنيرنا لومي تاي كوين يشمع يسا حجي نزيد ما دم مسلت زي ما تسوى عسازي دموتات البلازلو أي كونن نعين نعهم مني بحاتيات زلنا كاب እግዚአብሔር ተፈሊና ዘለና ሞታት بمنفس ይብለና ንኽን ሰምዕኻ ዕድል ዘላትና بمنفس ሞይትና ኣለና ግን እንተ ደኣ የእዛና ሂብና ንውሽጥና እቲ ቃል ኣምላኽ ሰሚዕና ኣብ ግብሪ ውዒልናዮ ነዘን ቃለይ ዝሰምዖን በቲ ዝለኣኸን ዝኣምንን ንሱ ናይ ዘለኣለም ህይወት ኣላቶ ካብ ሞት ናብ ህይወት ተሳገረ እምበር ኣብ ፍርዲ ኣይወድቕን እዩ ዝበለ نحنا لو من أي مسمع عدل الله سنا سمعنا ناي مقبار والثاني خانة هنا نسمع لنا أبقر موعى الخانة هنا نستوعب الله تاسعات نتعلث ولا حدث فلتاي لنا قدم ما زحممو أزي ما بحما كنا تهزلوا بزحات الله حقي دسمبدنا لهم دسمبت رخيبنا يا بسوني رخيبنا يا سيد أخوينا نبل خم يقاطي ممكن نفلت ببساتنا خمس الخلون تايبلو يخرم أزبل كاين سبابحتي يموتا أزبل كاين عوارو دما يخرما من يزفلت أتهيوت እግዚአብሔር ጥራይ ይዝፈልጣ ማለሲ زحمه ጥራይ ዝመውዝ መስለና ዓብ ጥራይ ዝመውዝ መስለና ኣሕዋተይና ኣሽቱ መንእሰያቱን ኣይኮነትን ንሕናስ ንብስ ወከፍና ህያዋን መሰኻኸሪና ብዝተፈላለየ ምኽንያት أحواتنا نحاتنا دقنا ونحج زخون زلو زقبرنا زتردأنا زبخانا إنا وقحت أبحي عبيت دنيرهم خونو اتناي موت مغنيات بزي قدس بخينات خون بحادقا خون بكل عينة موت يا متصوعتها أملاح انت زي بنتي سوا يتخونني سلم انت يتخون الله أنا عين نعخمن ممهاريت يا تمالن يروم لومي يلون هجي كاب እግዚአብሔር بحاتيات انت تفلينا لنا خوينا موتات يبلنا اتم موتات دمص ودا املاح دسمعلا ساعات كا حجيه سمعنا اب قبر خنوع لا خاني ناتنا وسانيه انه እግዚአብሔር املاح فقيدو بمغنيات عرفتي ادينا بتخرسيانا عرفتي اتبلو نزع موتزي عرفتي كاب ناي سغا صعرن دخامن حمامن مكران عريفة بزي مخنيات زخاء نعين نعخمن إذا أنا دزارة بزلخو نعيون سمع زلخو قاليو كم بفوق اللخو نعيون سمع زلخو مساقاتكم أبزاقوا بقى زي أدوي لزلخو سبي أملخ زارة بنالو إذن عاي كون نحجي نعين نعخمن عج عين عج أخمني سريف زلنبر أما تسوعت أنا الساو الدعاء أتام عالتك أمستيرا يكون أنا حبي إلنا زل أملاخ تن زفقد لنا موائل كي تساقنا كي تشجرنا وقاد أموس أنت اللي ناس بعرفتي بحاجوس بسلام ببركات كان حلفن إمون أبتات مس هيوتنا دم أفرد خين ودق نتفرادي أبزي أخلنا خنفلطو أفدق خفتلنا نامنا عرفتي نامنا حاجوس نامنا سلام ناب حقفي
أبو كبصحنا حج خنفلطو أملاخ يصوعنا له لوم يخنا لاليو لوم يمسو ركب كنقبر زي بتخريستيان تمسكرو أدينا بز هو تزي حليفة بن السحاب وقربان حليفة قالوا خا نحنا يمان صقام أي نبلانينا سقا يزبلع دم يزسته أنا مسؤول نسدما مساي هوتنا زي أنت خوينا بخيات ندينا زي كنا نماني بخيات زدلي حجي نعين نعخو مني بخيات زدلينا أوالد يروساليم سلدك خنن سلرس خند أبخي عمبر نعيا يتبكي علي لوان كريستوس أب سقلت صعبوا أخو بخيا خلوها نعاخن سلرس خنن سلدك خند أبخي تمقع زنا زي ود أنا دا ننفسنا خن بخيا الله قبا النمبر نساس تامعالتي تفلتواني خم مو تدالي خم صنحو بزبلا مدالويت كأمسخا من باريا حدا خير خبرنا خلون دينا إنشورانس ناي هيوت إنشورانس ناي ماكينة إنشورانس ناي جزان أتو منهم كي تتقمنا له خندي زحلف على حق كده زياد ما خم أخي كنا خلنا يتم موتات دمس ود أملاخ دسمع لا ساعات كتمسي أنا ساقة حجي أنا عين أخمن كابز فلي كبل منتي يتم مقابر زلوا يبلوم نتم بسقا زموتو دحرز عرفت زي انتينا نسعر زلنا نحنا كنستقبل له زلنا زل علما وهيوت كم زلو خنفلط زل علما متنسأنا كلها يترفني ويزل علما وموت ويزل علما وهيوت كم زلو خنفلط أتي كل سعرنا خا أبتنا يزل علم هيوت مس أملاخنا خنعرف إجزابير زدلينا سلذي أتام عالتي هاي تفلطواني خممو نقحو قويتاكم زمت الله ساعات أي تفلطوانيهم كنفلطا زي دلينا خيني تشنق أي تشنقوا يزبلنا أملاخ كنشنق كاي دليناني بعلنا أنهم صنقتي أغلنا أي تشنقوا تشنقات ممسا زي دليكاب زي تخلو زي تقمك نجر أملاخ هي بكاني زي تقمك أي تقمكم مني بزعبها زغت فلطو أي تدليو انتهي دا تخد قبروا وتخلوا تراي قبروا تزتبها لكم ما تراي قبروا انتهي مساي نبروا أنا أمسهم قليل كأخن قبروا النخل قليل سرعات غيرها قدس قربانو سريع لنا نسحو سريع لنا قالوا إننا تمجبنا بزخ النبرق زي أبي هريد لينا نسابسي كل عالم ربيحو نفسه تطفئ انتهي تقمو أبو انجيل لقاس معرف شو منت 36 نسابسي كل عالم ربيحو نفسه تطفئ انتهي تقمو والحنتي مغنياتو أبزي أنا نبرن وسنات عالم ولا عالم بملئتاناتنا أنت قنت أنت قديفنا إنا نخيد كلن تنتنا بلنا إنا نخيد ولود حاول سبعي سبيت كله قديفنا قديفنا إنا نخيد كنت انقل الله زلنا قن أبتات مصر أبي أماندو أبصقام أبزل ألم هيوتدو أبزل ألم ما أموت كي يخون بجانب سوسب انتاي زي مهابي والحين تكن كنبا أيدلني زلو تايدا تاقبر واجه تبهالنا كنقبر أبزي آخر ناس نتات مصر هيوتنا بيت كنسرح بهل لنا صبوق ديو حما أنا كنت صبوق بلو أبعد دخات إشاء مقبار بهالت إشاء نفلترين حقا كلنا زين فلتو مناسي كله غلي ما بعد دخا جزخت اللوكا بهلناي حقا ده أي سرحنا نينا مثلا نتايد زني لنا ده أبتا سماوي دمت إشاخت اللونا تازبلت أتيا أبقد ما أملاخ إشاخت اللونا نيشتي جزا مغنياتو هاجرنا سماويت يعني إحنا زيجاتات نايتسا سماويت هاجر مبر مدراو زيجنت جزيهاوي كم زع بابا مسكال بابا مسكرم تري بلاد بغتي تدنق أني حس وإذا حملت تقص لي رأي ويقوم زنا يزعدي حجلو معلو زحلم مسبل أنت يخون رقف كتري أزاز الله كا قص لي مصراق وزاز الله خون لملامي كله يحرر أبو وارح يزغير زلذي بابا خاوز قدر يا بسمونات
ዕምባባ ጸኒሐን ሰሙን እንድሕር ጽቡቕ ጸኒሐን ድሕሪ ሰሙን የለዋን መዋእለይ ከም ጽላሎት ሓለፈ ኣነ ድማ ከም ሳዕሪ ነቐጽኩ ይብለና ቅዱስ ዳዊት ኣብዚ ዜማ ጌርና ዲያቆን ክመርሓና ዝጸንሐ መዋእለይ ከም ጽላሎት ሓሊፉ ኣነ ድማ ከም ሳዕሪ ነቐጽኩ ኣብዚ ዝውዳእ ግን ኣይኮነን ህይወት ዘለና እዚ ንርስዖ ዘለና ኩሉ ግዜ ኣብዚ ይኮነን ህይወትና ዝውዳእ ንሕና ዘለኣለማዊ ህይወት ዘለዎም ተስፋ ዘለዎም ሰባት ኢና ናይቲ ዘለኣለማዊ ኣቦ ውሉድ ኢና ክንወርሶ ዘዳለወልና ጥሻ ኣለና ብሰማያት እሳ ከዓ በዛ እምነት እዚኣ ስግኡ ብምብላዕ ደሙ ብምስታይ ብንስሓ ብምንባር ምስኡ ውሉደይ ይብለና እሞ ንውሉዱ ከውርሶም ዘዳለዎ መንግስቲ ኣምላኽ ኣሎ ነዚ ክንወርስ እግዚኣብሔር ኣምላኽ ዓይኒ ልቦና ነኽፈተልና ጥሻ ኣብ ሰማይ ቤት ኣብ ሰማይ ንስራሕ ምድራዊ ኩሉ ኣብ ዘሎ እንተሎ እንታይ ክንገብሮ ኢና ገዲፍና ኢና ንኸይድ ንማማ ዘሰኒያ ሕጂ ዋላ ሓደ የለን ኣብ ዓራት ኣብ ሕማምን ከላ ርእሳ እግራ ኢለና ኣኾና ድሕሪኡ ግን ኣብቅዑ ኣይናትናንያ እሳ እውን ከምኡ ደቀይ ኢላ ኣትየን ወፅን ዘይተኣምነሉ ሰዓት እዩ ነይሩ ሕጂ ግን ከምኡ ክትገብር ዶ ትኽእል ኣይከኣልን እግዚኣብሔር መስገን ግን ነቲ ኩሉ ዝኽእል ኣምላኽ ኣላልያተን በቲ መንገዲ ኣነ መንገድን ሓቅን ህይወትን እየ በኣይ ብዘይ በኣይ ናብ እግዚኣብሔር ኣቦ ክበፅሕ ዝኽእል ዋላ ሓደ የለን ኢል እዚ መንገዲ እዚ ህይወት እዚ ኣርያተን ንዑ ክትክተልኦ እግዚኣብሔር ኣምላኽ ይሓግዝክን ነታ ሰዓት ነታ መዓልቲ ዋላ ሓደ ዝፈልጣ የለን እሞ ተዳሊኹም ንበሩ ንቑሑ ይብለን እግዚኣብሔር ኣምላኽ ክንነቅሕ ባዕሉ ይደግፈና ንእሽተይ እዞም ኣቦታት ናብዚኣ ዘገደዱኒ እዛ መልእኽቲ ከብፅሕ ኣነ ነዞም ደቅናስ ብእንግሊሽ ጌርካ ድማ ንእሽተይ ይበሎም ስለ ዝበሉን እዮም non-Tigrinya speakers, only English speakers. I would say, summarize what I said, my sermon in English briefly. It is nice to see you wearing white shirt, carrying the body of our mother, Amma Tabarih. It symbolizes, it looks like the disciple is carrying the body of Our Lady Saint Mary when they were carrying her to the tomb. My verse was Matthew chapter 24, verses 42. Therefore, keep watch, because you do not know what day your Lord will come. We were doing our daily activity the day Mama got sick. Because we don't know what will happen every day in our life, whether at what age we are, regardless. So what are we supposed to do if we don't know? Why is God keeping the secret? Is he hiding something from us? No, because God doesn't tell us or doesn't do anything that is not beneficial for us. If we can benefit from it, he will hide nothing from us. But if we don't benefit from it, actually, if it hurts us, he doesn't tell us, or he doesn't do to us. God is the good shepherd who gives his life for the sake of his sheep. He's a true guardian who doesn't sleep day and night. He doesn't change his promise. He delivers what he promised on time. So what are we supposed to do in this situation? Are we going to mourn the pass away of our mother? Yes. In terms of fleshly, we lost our mother, one that we dearly love. But when we see it spiritually, we don't. Because she has done what she has been told. Be watchful, because you don't know the day
or the hour our Lord will come, will call you. She was prepared. How? By taking his body and drinking his blood. She was with him, as in John chapter 6, if you eat my body and drink my blood, I will be with you and you will be with me. So she has been with Christ. This is what the church witnessed, and she will be with Christ forever. So at what age do we have to start this one? You might question this one. Since the day you got baptized in this church. Unfortunately, we are not with that process. You should be actively praying, confessing, taking Holy Communion in your church. If you are true believers. Without this, we cannot claim we are Christians. We are not. Because we are not living with him. The only way to confirm that we are living with him is take his Holy Communion. That's the word of God. As John chapter 5 that we read it today, the one, if you listen to my words and believe in me, you will not die, but you will have eternal life. You will have eternal life. And you will not see the condemnation at the end of the day. Surely, yes, we will resurrect every one of us, but if we do not have any relationship with Christ, when we are alive right now, we will arise to the eternal condemnation rather than to eternal life. So what do we inherit from our mother at this moment? I want you to watch the inheritance. What is the legacy? The faith that she has. She believed, she was a prayer, she was thankful. I'm sure you witnessed it so many times in your life when you were with her. See her praying, right? Being thankful to God. No matter what the circumstances around her, she was calm. Yeah, أملاك مسجن ألنا أملاك مسجن. Praise the Lord. So think and ask this question. Why was our grandma so dedicated, so devoted to this faith? What is in it? So that I can benefit out of it. Not for her, but for you. This is the inheritance that you will take care for yourself. Will take you for yourself from her. Know your church, know your faith, know your God, have a good relationship, not only after we pass away, but our God is a God of blessing, a God of wisdom, God of success, God of prosperity. If we are with him, yes, this is all his. Without him, we are nothing. We might think that we are flourishing, but I'm sure we will not have peace with ourselves, starting with that. So may God rest her soul in peace and send his comforting Holy Spirit to every one of us. Let God give the ear that hears his voice. Give us his wisdom to listen and to do. Not only to listen, but to do his word. This is a day that we are supposed to hear. We get the chance. This is the day. If we are sinning, we are dead spiritually, but we have the opportunity to reverse that situation, to confess and have a good relationship with God. This is the day. There will be an hour that the dead will listen to the word of God, and that hour is now. This is for you and for me. Glory to be to his name. May God repose her soul in peace. Thank you. حراي كبر المسجانا لإግዚአብሔር أملاخنا يكون أبانا أبي كشي تسفم قال هوت يسمع لنا نتي سمعنا يو قالوا دما كنا برلو
أبصراح خنوعلو دما እግዚአብሔር نخلنا يحجزنا حجي تاريخ زلو ناي سدرا بيت تاريخي وتكون حدا حبريتا اتهم تقريبنا زلنا نابز مصينا ملختنا عن محلالف نخالينا سلام سمع الله كما يوعيلكم مجمرتا باسم سدرا بيت انقوا ادحان مصاخوم يقنيلنا ابزي معالتزي مسانا حبيركم ጸሎት ፍትሐትና ያደና ስለስተኻፈልኩም አዚና ነመስግን ይብልለው ስድራ ቤት በመቀጻል ዘህልወና መደብ መጀመርታ ሐጽር ታሪክ ህይወት አደና ወይዘሮ ተበርህ በሰለስቲ ቋንቋ በትግርኛ በመሐረኛን በእንግሊዘኛን ክንበቢው بدحريو دما قرب جزء عدل كنهبينا من البات بزعبا دينا كافل زدلي كزارب زدلي قرطي عدل كنهبينا مالتيو سلازي نابتنا يمجمرتا نايتغرينيا مدب كنكيدينا በመጀመሪያም እንኳን ደህና መጣችሁ የተቀረን ትንሽ ጊዜ እንደሚከተለው ይሆናል መጀመሪያ የእናታችን የወይዘሮ ተበርህ አጭር የህይወት ታሪክ በሶስት ቋንቋዎች በትግርኛ በአማርኛና በእንግሊዘኛ ይነበባል ከዛ በኋላ ደግሞ ትንሽ ጊዜ እንሰጣለን የሆነም ስለናታችን ማካፈል ለምትፈልጉ ወይም ደግሞ ትንሽ ነገር መናገር ለምትፈልጉ ደግሞ ትንሽ ጊዜ እንሰጣለን Thank you for coming all and participating on this service on behalf of the family we would like to thank you for coming and participating on the memorial service today the rest of the program will look like the following. First, we will read the eulogy in Tigrinya, Amharic and English, and after that, we will give a chance to whomever wants to say a few words about our late mother, grandchildren, or anyone who wants to say a few words, we will give a little time at the end. حتصير تاريخ هيوت ويزرو تبره تسفى ميكائيل قبره أدينا ويزرو تبره تسفى ميكائيل قبره كاب أبوان أتو تسفى ميكائيل قبرن أدين ويزرو أمهاتين قوانقولن أب كتما شكتي أب إرترا بشحن 940 حدن توليدن علميين عقمه هوان مساخل دما مساتو محاري الحنوم حدار بممسرات نتابوتو نلاتين نتاتيوسن وليدن بشحن 970 عامة مرات فرنجي كاب إرترا ناب أديس أبابا بمخاد مسدران نابرا جميران دحرينا 28 عامتات أب إثيوبيا دحر مزنح دما بشحن 998 ناب إرترا تمليسن بدحرزي نشدشت عامتات أب أسمرا من أب إرترا دحر مزنح بخلتشحن 4 مسكلتا دكانن سدرانن متصنبارن أب حبرات منقسات أمريكا مزيان እግዚአብሔር ባሪኽወን ድማ ንዕስራ ዓመታት ምስ ደቀንን ደቀንን ብፍቕሪ ነበራ ወይዘሮ ተበርህ ድምፀን ዓዊሉ ዘይስማዕ ትዕግስተኛ ኣኽባሪት ሰብ ትሕቲ ስድረአን ዘፍቅራን ብኩሉ ቤተሰብ ፍትውትን ለጋስን ኣደ እየን ነይረን ወይዘሮ ተበርህ ብዝሓደረን ሃንደበታዊ ሕማም أبن حسي 13 بدكان دكانن بولو بسدرابيتن فتوتن تخبيبا نبتي زفكرون زبهقون أملاخ كيدن اللوا ويزرو تبره عد سلسة أوالد مالت تابوتو لتين تاتيوسن كم أون حموشت دكان حبن مدهاني بيتروس ميلكاس لقواسن كوينن بعلت بيتهم ناتهم حري أدحنهم نيران بعرفتي عدينان حفتنان عباينان أزينا كوا انت قهانان انت حزنان أبحق في تزفت وقول علفت أريكم زلوا أصلنا أمنن بقوقو نتسانانا نخلقهم أبحكمنا دحر عرفتان بممللاس
ኣብ ሕክምናን ድሕሪ ዕረፍታን ብምምልላስ ዝበጻሕኩማን ብቴሌፎን እንዳደወልኩም ዘጸናናዕኩምናን ኣዚና እናመስገና ሕሰም ኣይትርከቡ ድማ ንብል ጻድቕ ይመውት እሞ ዝሓስቦ የልቦን እቶም ፍራሕቲ እግዚኣብሔር ከዓ ይምንጠሉ እሞ እቲ ጻድቕ ካብ እከይ ከም እተኣርነበ ዘስተንትኖ የልቦን ናብ ሰላም ይኣቱ እቶም ብቕንዕና ዝመላለሱ ኣብ መደቀሲኦም ይዕርፉ ኢሳያስ ምዕራፍ 57 ካብ ፍቕዲ 1 እስካብ ፍቕዲ 2 ካብ ኩለን ደቀንን መላእ ስድራ ቤተንን ምስ ፍቕሪ ይቕኒለይ ካብዚ ቀፂሉ እዚ ዝተነበበ ሓፂር ታሪክ ህይወት ብቋንቋ ኣምሓርኛ ብሓውና ዶክተር ጴጥሮስ ክንበብ እዩ ብድሕሪኡ ድማ ብቋንቋ እንግሊዝኛ ብሓውና ተኽሉ ከንብበልና እዩ ሰላም የወይዘሮ ትበርህ ተስፋ ሚካኤል ገብረ አጭር የህይወት ታሪክ ወይዘሮ ትበርህ ተስፋ ሚካኤል ገብረ ከአባታቸው ከአቶ ተስፋ ሚካኤል ገብረን ከእናታቸው ከወይዘሮ አመተ ጽዮን ጓንጉል በፈረንጆቹ አቆጣጠር በ1941 በሸከቲ ኤርትራ ተወለዱ። እድሜያቸው ለአቅመ አዳም ለአቅመ ሔዋን እንደደረሰ ከአቶ መሐሪ አድኃኖም ጋር ትዳር መሰረቱ። ወይዘሮ ትበርህ የሶስት ልጆች እናት በመሆንም ተባረኩ። በ1970 በፈረንጆቹ አቆጣጠር ከኤርትራ ወደ አዲስ አበባ በመሄድ ከቤተሰቦቻቸው ጋር መኖር ጀመሩ። ኢትዮጵያ ውስጥ 28 ዓመት ከኖሩ በኋላ በ1998 እንደ ፈረንጆቹ አቆጣጠር ወደ ኤርትራ ተመለሱ። በኤርትራም ከ6 ዓመታት ኑሮ በኋላ ወደ አሜሪካ በፈረንጆቹ አቆጣጠር በ2004 በመምጣት ከሁለት ልጆቻቸውና ከቤተሰቦቻቸው ጋር ኑሯቸውን አሜሪካ ውስጥ ቀጠሉ። እግዚአብሔር ባርኳቸው ከቤተሰቦቻቸው ጋር ደግሞ ከ20 ዓመት በላይ ኖሩ። ወይዘሮ ትበርህ ባደረባቸው ድንገተኛ ህመም ለሳምንት የሚሆን ሕክምና ከተደረገላቸው በኋላ ነሐሴ 7 2016 ከልጆቻቸው በልጅ ልጆቻቸውና በቤተሰቦቻቸው በቅርብ ጓደኞቻቸው ተከበው ወደሚወዱት አምላካቸው ሄደዋል። ወይዘሮ ትበርህ ከባለቤታቸው ከአቶ መሐሪ አድኃኖም ጋር የሶስት ሴት ልጆች የታቦቱ የለቲና የታቴዎስ እናት እንዲሁም የአምስት ልጆች የሀበን የመድኃኔ የጴጥሮስ የሚልካ እና የሉቃስ አያት ነበሩ። ወይዘሮ ትበርህ ድምፃቸው ጮክ ብሎ ማይሰማ ትዕግስተኛ፣ ሰው አክባሪ፣ ትሁት፣ ቤተሰብ የሚወዱ በሁሉም ቤተሰብ የሚወደዱ ፈጣሪያቸውን የሚወዱ ደግ እናት ነበሩ። በእናታችን ማለፍ እንዲሁም አያታችን ማለፍ ብናዝንም ከቤተሰብ እቅፍ እንደምትኖር አምነን እንጽናናለን። በህመሟ ጊዜ ከሁሉም በአካል በመምጣት ቴሌፎን በመደወል መልእክት በመላክ ያጽናናችሁን ያገዛችሁን እግዚአብሔር ይስጥልን፣ ክፉ ነገር አይንካችሁ። ጻድቅ ይሞታል፣ በልቡም ነገር የሚያኖር የለም። ምህረተኞችም ይወገዳሉ። ጻድቅም ከክፋት ፊት እንደተወገደ ማንም አያስተውልም። ወደ ሰላም ይገባል፣ በቅንነት የሄደ በአልጋው ያርፋል። ኢሳይያስ 57 ከቁጥር 1 እስከ 2 ከልጆቻቸውና ከልጅ ልጆቻቸው እንዲሁም ከቤተሰብ እናመሰግናለን። In the name of the Father, the Son, and the Holy Spirit, one God, Amen. In love and memory of Wayzoro Tabarreh Tesfa Mikael Gobru, Mr. Tabarreh Tesfa Mikael Gobru was born in Shiketi, Eritrea on January 1st, 1941, to her father, Mr. Tesfa Mikael Gobru, and mother, Miss Ametatzion Gwangul. She was married to Mr. Mahari Adhanom, with whom she had blessed with 3 daughters. In 1970, she, along with her daughters and her husband, moved to Addis Ababa, Ethiopia, and started living there. After 28 years of staying in Ethiopia, in 1998, she moved back to Eritrea.
Miss Gabre stayed in Eritrea for 6 years, and then in 2004, she moved to the United States of America to rejoin her 2 daughters. She was blessed to live in the United States happily for 20 years, witnessing the birth and helping to raise her grandchildren. Ms. Gabriel was quiet, patient, respectful to everyone, respected and loved by many, generous and down-to-earth person. Our beloved mother will be remembered by all who knew her as a generous, kind, and very caring mother, grandmother, and a friend, very religious and dedicated to her life to Christ and the church. August 13th, 2024 has been the day we as children, grandchildren, and family felt that robbed us the best mother, grandmother, and sister anyone could ever hope for. She departed to the hands of her beloved Almighty God after a short and unexpected illness and hospitalization, surrounded by her daughters, grandchildren, family, and close friends. She was mother of 3 daughters, Tabotu, Letty, and Tatius, and grandmother to Haben, Madhane, Petros, Milka, and Lucas. As a person, she always went to extraordinary lengths to ensure that her children had the best upbringing. Her total dedication to us, her children, grandchildren, and family was only matched to her dedicated to God. And we draw some consolation from the fact that she will now find herself in a better place in the presence of the Lord. We are deeply devastated with the passing of our mother, grandmother, and sister, but we always cherish the beautiful lives she gave us. As we sorrow, we are grateful to all those who accompanied us during her short illness and after her passing via personal visits, prayers, phone calls, and texts. May her soul rest in eternal peace. The righteous perishes, and no man lays into heart, and merciful men are taken away, none considering that the righteous is taken away from the evil to come. He shall enter into peace, they shall rest in their beds, each one walking in his uprightness. Isaiah 57, verse 1 and 2, from her daughters, grandchildren, and family members. Glory be to God. Amen. A word of caution, it is raining outside, and be very careful so that you don't fall and break. የተከበራችሁ እንግዶች ዝናብ ይዘንባል ያለው እና ወደ ሶሻል ሆሉ ስትሄዱ መውደቅ ሊመጣ ስለሚችል ተጠንቀቁ ለማለት ነው። ዝኸበርኩም ሓደራ ከይትወድቁና። Thank you. حراي مو كم تتسرع زلوا مدب كل طفل نهان ودم إنسان زتدالهم النحرالهم وي كيتدالهم دم ما حد صر زبالة بزعبات دينا كتزاربوا تدليو بزخنا قانقوا أكخوني خلي بإنجليزية وين بتغرينيا وين أبى محرنيا. Anyone who wants to say a few words about the late mother, they can come to the podium and say a few words, prepared or not prepared. Okay. First, I want to thank everybody for coming today. It means a lot to all of us, and thank you for the great service. We didn't individually write something, but we put something together. As many of you know, my grandmother was a powerful, God-fearing woman. She was blessing me, my siblings, and cousins from the beginning of our lives. I can't remember leaving for an exam or an interview without her putting tzebel on us and praying over us.
Whenever we traveled or moved or did anything of substance, she was always there to bless us and protect us. I'm still not quite sure exactly how old she was because despite her appearance, she was always so youthful, energetic, and a jokester. She was hilarious, and we all got our sense of humor from her. She was generous and thoughtful. But Hane just told me today that she hasn't drank coffee in 30 years. She was making bunda for us alone the entire time. She was also extremely intuitive and intelligent. We would joke around that she must have been fluent in English because she always knew what we were talking about. She was our matriarch, and we'll cherish her forever. When she had her stroke Monday night, I was supposed to be flying into New York City, but I had a really strong feeling I needed to go home for a couple of days. I'm glad I listened to God's calling because I was there Monday for her last day with us, and I couldn't ask for a better last day for her. She went to the beach, she was surrounded by her grandchildren, she was around her 2 daughters. I'm glad I was home to be there for her, and given my background, I was able to give emergency care until paramedics arrived. I had thought God brought me home to save my grandmother's life, but now I know I was brought as a mercy, to give her the chance to say goodbye to her family. I thank God for his timing and his mercy in allowing me to hold her as she entered his kingdom. I know it's a sad day, but I'm not sad, and this experience only reinstilled my faith in God's timing and plan for us all. My family told me I was an angel for being there Monday night, but I'm not. She was always our angel, here on earth and now in heaven. And please continue to look after us, Mama. Amen. Give me 2 seconds to get this loaded up. Hi, everyone. Salam. Just want to thank everyone for being here today. And thank you to everyone who's kept us in their thoughts and prayers these past couple days and weeks. For me, Ade was an incredible person, and I'll keep it very short. She was an incredible person and someone I always took comfort and safety in. And lately there was this memory that I've been coming back to lately. I think this must have been a couple of years ago when I had gotten back from school, and it was myself and Ade and my mom and my auntie, and we were in her room, and the three of them were going back and forth about something I don't even remember right now. But I was on the floor and I was leaning back against Ade's legs, and she was like playing and messing with my hair, and I just remember taking a moment to kind of sit back and look at how lively the room is and how lively Ade made her 2 daughters and how lively all the 3 of them were with each other, and how much laughter and love there was in the room whenever she was there. And even the fact that, it was just 3 generations of women enjoying each other's time. And so it's one of those moments that I kind of miss the memory of it already while I'm living it. And it made me kind of wonder how many more of these moments we would get together. And so now I always hold the warmth of that memory in my heart and know that there will never be a day where I don't miss her. So we love you, Ade, and know that you are always in our hearts. And I'm just going to say a quick Bible verse for the both of us from Psalms chapter 73, verse 26. My flesh and my heart may fail, but God is the strength of my heart and my portion forever. So we all know she's in a better place. So thank you so much for being in our lives that day. I love you so much. Thank you. በስመ አብ በወልድ በመንፈስ ቅዱስ ወሐዱ አምላክ አሜን። ዝተኸበርኩም አቦይ ቀሺ ወልደ ትንሣኤ፣ አቦይ ቀሺ ተስፎም፣ አቦይ ቀሺ ዮሐንስ፣ አቦይ መርጌታ ሰምረአብ አደይ ካብ ኣስመራ ናብ ኣሜሪካ ካብ ትመፀሉ ቅድሚ 20 ዓመት ጀሚሩ ኣብዚ ቤተ ክርስቲያን ብኩሉ ነገር ሓብሒብኩም ነደይ ናይ ኣደ ፍቕሪ ኣብ ደላቶ ተቐመጠትሉ ጠረጴዛ
እንዳኸድኩም ሞራልን ጸሎትን ክብረትን ዝሃብኩም ለይ በዚህ አጋጣሚ እዚ ከመስግነኩም ይፈቱ እግዚአብሔር ሃብኩም ካለ ናብ ሆስፒታል በመኻድም ጸሎት ዝገበርኩምላ ዝተሰናበትኩማ ኣደይ ናይ ብሓቂ ርሕስትን ዕድለኛን እያ ኣቦይ ቀሺ ተስፎም ሓደ መዓልቲ ካብ ቤተ ክርስቲያን ክወፅእ ከለኹ ክርስዖ ዘይክእል ዝበሉኒ ሓደ ቃል ኣሎ እናሳለሙና ሕጂ እኮ ንስኺ ድደገፍክያ መሲሉኪ ኣሎ ነዴኺ ኣዴኺ ንዓኽ ደጊፋትኪ እያ ትኸይድ ዘላ እምበር እስኺ ነዴኺ ኣይደገፍክያን ስለዚ እዚ መልእኽቲ እዚ ተረዲኡኒ ናይ ብሓቂ ኣደይ ከመይ ጠንካራን ሃይማኖታን ሓልያ ንዓና ኣብዚ ደረጃ ዘብቅዐት ኣደ ስለ ዝኾነት ሕጅም እግዚኣብሔር ብኩሉ ነገር ደጊፉን ሓቂፉን ይቀበለለይ ኣብ ገነት የምብረለይ ካብኡ ቀፂለ ከዓ ናይ ኣደይ ክዝርዝሮ ብቐሊሉ ክገልጾ ዝኽእል ኣይኮነን መፅሓፍ ብዙሕ መዓልትታትን ዝወስድ እዩ ግን ብሓፂሩ ነደይ ንክዝክራ ዝኣክል ኣደይ ኣብ ኣዲስ ኣበባ ከለና ኣነ ገና ጓል 17 ዓመት ከለኹ ኣቦይ ካባና ንስደት ስለ ዝተፈልየ ኣደይ ክንድቦን ክንድደን ኮይና ነዚ ኩሉ ሂወትና ኣነም ኣብቲ ሓፂር ግዜ ናይ ሓላፍነት ናይ ቤተሰብ ተሰሚዑኒ ብንኡሽተይ ማህያ ነደይ ንሓፍተይ ኣብ ኣስመራ ዘላ ታቦት መሓሪ منأس حفتي مساي زلام حنساب زلنا تاتيوس محاري تاتي كوينا بتزلوا فقري نار آيات سقاب إذا حجي لومي زلنا يا ساعات من حاب حبت أجهون النابلت بتزين برنا محيا جزين اشتي محيا التأخيلا فقر نار آيات بصحة أن بفقر أبز درجة زين سلزب صحتنا حجم ندي أبز لا تعرف تهاب الله كابزي خبلو زد الخالقة مدهاني علم بيت كريستيان نايب حكي أنا ترير أبزي أتقوي لخزارب زخالكم ببوتاتنا بناي بيت كريستياننا أديتاتنا حواتنا أبوتاتنا حيلي أتأكد زلوا كابتا أديز زود أتلا ساعات جميرة أب هوسبيتالم أبزي دقي سلام بحنساب مسانا خونكم مسانا خوينن حفتنا ندبلا محزانا ندبلا ندبخايا بنحنا عدم زلوا محازوتنا خا محزانا أدينا ندبلا خمانا أبوتاتنا خا أجهن اندابلو خزانة عن عناصر لزغنيو نايب حكي كمزي تريري أبزي أبكرميكم وزين خزارب زقددني مدهاني على مسكانة يبصحيو حجم زلنا فقرن زلنا كل نجر سقا موداتا أملاح يحلونا سلام عنا نهبنا كابز خبل زلخاء كابر حقن كاب كربان مزيكم نزينا دي حزن كاب مينيسوتا إلسا محزانا كم وين ملقيتا كاب فلوريدا سجيجويتهم قزراني روا مسدي دخلت أنا اختمس أمه ندي كتريا قد إكسابير نعم لخط أكوينو عدي كديما كيدا مزيا وقتمالي مسانا كتحزن كنيا لذي نايبعال بيتي بيتسب كل خاتكم أبدلخومو أبزمكمكم بدقمكمكم أبدقايمكمكم كتسانان عني زلخو محازوتي كلهم أبدلوو دفكرونا دفتونا بيتسب ملو
أبز قلنا خونكم سلا دلسان عنا حجم كمسكنكم فتو እግዚአብሔር ሰላም ጣዕማና ሀብኩ ቁሩብ በብሕርኛ ነዘን መሓዙተይ መጽየን ዘለዋ ምሳይ ካብ ቀደም ካብ ኢትዮጵያ ጀሚርና ዘይተፈላለና ስጋብ ዝሕጂ ሰዓት ከጸናና አነ ዝኣነያ ቁሩብ መልእኽቲ ክህብሞ ሕፀር ኣቢል ክኣጩ አይኒ ከስደት ጀምሮ አዲስ አበባ የቅርብ እህቴ ጓደኛዬ እንዲሁም በሙሉ ያላችሁት እዚህ ጓደኞቼ በስራ ዓለምም በጉርብትናም በተለያየ መንገድ እዚህ ከኔ ጋር ሆናችሁ ከዛች ከክፉ ቀን በኋላ አብራችሁን አይዞሽ እያላችሁ ስታጽናኑኝ የሰነበታችሁ ጓደኞቼ እናቴ እኔ በሌለሁበትም ሰዓት እንደ እናታችሁ እንደ ጓደኛችሁ አክብራችሁ ስታጫውቷት ፍቅር ስታሳዩት ለኖራችሁት ሁሉ አሁንም እግዚአብሔር ይስጥልኝ እግዚአብሔር ያክብርልኝ ፍቅር ሰላም ይስጣል አገራችንን ደግሞ ሰላም ያርግልን እግዚአብሔር ይስጣችሁ መስክናል ያኔርና ካለ yes Hi, I want to say something about Grandma. When I came from school, she always played with me, and I want to say I love her so much. And every time I talk to her, she promised me, and I love her. She's still in my heart. Thank you. Anybody else? Kala ishte nagar ka kafir zdarli. ትንሽ ነገር ማካፈል የምትፈልጉ ካላችሁ እድሉን እንሰጣለን። ሕራይ ባር እንድሕር ዘየለ ኮይኑ ካብዚ ቀፂልና ብቤተሰብ ዝተዳለወ እኽለማይ ኣሎ እሞ ኩላትኩም ኣብዚ ፍትሓት ዝተኻፈልኩም ብክብሪ ናብኡ ናብ ደገ ሰላም ኬድኩም ተዳልዩ ዘሎ መኽፈልቲ ክትጥዕሙልና ቤተሰብ ይሓትዉ ኣለዉ። ብዝተረፈ ስለ ኩሉ ነገር ነመስግነኩም ስለ ዘፀናናዕኩምና ኣብ ገዛና ብምምፃእ ኣብ ቤተ ክርስቲያን ኣብ ግዜ ሓዘን ብምምላስን ንኩሉ ዝገበርኩምልና ሕሰም ኣይትርከቡ ይብሉ ኣለዎ ቤተሰብ ይቐኒልና ብሩኽ ምሸት ሕራይ እግዚአብሔር አጀሚሩ ዘፈጸመና ክብርን ምስጋናን እንኦ ይሁን እና እኔ አጭር ጊዜ ባገኘኋቸውም ሰዓት በጣም ትልቅ በጣም ሩህሩህ በጣም የሰው አዛኝ እናት ነበሩ እና ፕሮሚስ ገቡልኝ ነበረ እና ዛሬ በእሳቸው እናቴ ሁለተኛ እናቴ ዛሬ እናቴ እንደሞተችበት ቀን ነው ያዘንኩት። አድኖ ለባዳ እንደዚህ የሚሆኑ እናት ለቤተሰባቸው ምን ያህል እንደነበሩ ያው ቤተሰብ ያውቃል። እና እማዬ በጣም ወዳችኋለሁ። እግዚአብሔር አምላክ ነፍሳችሁን በአጸደ ገነት ያኑርልኝ። ጥሩ እናት ነበሩ። እንግዲህ ምንም ማለት እንደምችል አልነው አላቅም። ነፍሳቸው ብቻ በአጸደ ገነት ያኑርልኝ። ሌላ ሰው ካለም እድል መስጠት እንችላለን። ራይ ደሞ ባሬ ከምቲ ዝበልናዮ በዚህ ምስተወዳና የተከበራችሁ እንግዶቻችን ከዚህ በኋላ ደግሞ ምግብና ውሃ ቤተሰብ ያዘጋጀዋልና ምግብና ውሃ ሳትቀምሱ እንዳትሄዱ ብለዋል። ደግመን እናመሰግናለን። ራይ ከም ቤተ ክርስቲያን ድማ ቁርብ ስለ ጌና ክንብል ሰብ በብዝ ተዋህቦ እዩ ዝምህረካ ብዘረባ ዝምህረካ ኣሎ
ስቕ ብምባል ድማ ዝምህረካ ኣሎ ኣዴና ብምዝራብ ዘይኮነ ስቕ ብምባልን ዓቕሊ ድማ ብምግባርን ብኸምኡ ድማ ብዙሕ ካብ ኣዴና ተማሂርና ብዙሕ ካብ ኣዴና ድማ ጽቡቕ ነገር ርኢና ኢና ከም ተኸባሃለና ዝጸንሐ 10 ዓመት ዝኣክል ኣብዚ ምሳና ኣብቲ እዋን ፈተነ ዝነበረ ምስተን ቅድሚኣ ዝሓለፋ ኣዴታት መሓዙታ ምስተን ሕጂ እውን ብድሕሪኣ ተሪፈን ዘለዋ ኣዴታት መሓዙታ ኣብ ምህልላ ኣብ ሱባኤ ኣብ ጸሎት ኣብ ቤት ኣምላኽ ቤተን ገዲፈን እናሓደራ ነቲ ናይ ፈተነ እዋን ዘሳገራና ካብቲ ጸልማት እዋን ናብ ብርሃን ዘብጽሓና ካብተን ብዙሓት ኣዴታት ሓንቲ ኣዴና ድማ ኣደይ ተበርህ እያ ነይራ ማለት እዩ ሰብ ኣይነብርን እዩ ሰብ ዝነብር እዩ ገዲፉ ዝኸይድ እሞ ዝነብር ዓቕሊ ዝነብር ትዕግስቲ ዝነብር ድማ ብስቕ ምምሃር ብዙሕ ነገር ገዲፋልና ስለ ዝኸደት ንዑ ክንነብረሉ እግዚኣብሔር ይሓግዘና ነዴና ድማ ብርገጹ ይቀበለልና ክንዲ ስድራ ቤት ኮንካ ቁሩብ ሓበሬታ ምስጋና ኢላህኒ ነይራ ሓፍትናታ ተዓንቲ ወግን እቲ ዝበሃል ተባሂሉ እዩ ግን ግርም ኢልኒ ዝቐነየ ካብ ረቡዕ እቶም መዓልታዊ ዝመፁ ዝነበሩ ሰባት ኣጋይሽ ዘይኮኑሲ መዓልታዊ ሓደ ግዜ እንዳሓዘን ሓደ መዓልቲ ትበፅሕ እሞ ሓደ መዓልቲ ድማ ክዕርፍ ወይ ድማ ኣብቲ ቀብሪ ክኸይድ ኢሉ ሰብ እግሪ ክሕፅር ትርእዮ ኢኻ መዓልታዊ ካብ ረቡዕ ኣትሕጅኩም ኩልኹም ኣብዚ ዘለኹም ክሳዕ ዝዕለት እዚ መዓልታዊ ዝረኣናክን ኣቦታት ኣዴታት ኣሕዋት ኣሓት ብስም ስድራ ቤት ድማ ንመስክነኩም ኣሕዋትና እንታይን ኢለን ንሕና ጥራሕ ደቃ መሲልና ነይሩ እሞ በቲ ክንሪኦ ዝቐነና በቲ ህዝቢ ኸቢብና ዝቐነየሲ ኣዴና ኣደ ብዙሓት ከም ምዃና ብዙሓት ኣሕዋት ብዙሓት ኣሓት ብዙሓት ኣዴታት ኣቦታት ድማ ገዲፋልና ከም ዝኸደትሲ ሕጂ ድማ ኣጸቢቑ ኣብቲ ዕረፍታስ እቲ ምስ ሰብ ዝነበራ ፍቕሪ ድማ ደሚቑ ፍቕሪ ገዲፋልና ከይዳ ኢለን ኣመስጊነን እየን እሞ ሕሰማይ ትርከቡ ኩሉ ዝገበርኩሞ እግዚኣብሔር ዓስብኹም ይሃብኩም ከም ትኽባሃለና ዝጸንሐ ሕጂ ረይሳ መሪሕና ናብቲ ማዕረፊኡ ኸነፋንዎ ኢና ብድሕሪኡ ግን ትእኽለማይ ኣሎ ጽባሕ ድማ መዕፀዊ ሓዘነን ጽባሕ ኣብ ዘለዋ ካብ ጽባሕ ምሸት ግን ሓዘን ክዕፆ እሞ እቶም ዘይጠዓመና ዘይመፃና ዘለና ምናልባት ብመራኽ ብዙሃን ንሰምዕ ዘለና እውን ጽባሕ መፂና ጽንዓት ሃብኩም ክንብል ንኽእል ኢና እሞ ስለ ኩሉ እግዚኣብሔር ምስጋና ይብፅሓዮ ኣብዚ ወዲእና ኢና ስለ ኩሉ እግዚኣብሔር ኣምላኽና ክብርን ምስጋናን ንዓኻ ይኹን ግቡእ ክንፍጽም ግቡእ ስለ ዘይከላእኻና ክብርን ምስጋናን ንዓኻ ይኹን እቲ ኩሉ ተፈጸመ ድማ ኣምላኽና ነዴና ገጽካ መርኣይ ንሕዙናን ድማ መጻናንዒ ግበረልና ዝተረፈ ጉዕዞ ድማ እግዚኣብሔር ኣምላኽና ንስኻ ኣሰንዮም እቲ ዝስለጥ ኣስሊጥካ እቲ ዝቐንዕ ኣቕኒዕኻ እቲ ዝኸውን ጌርካ እግዚኣብሔር ኣምላኽና ናብቲ ክዓርፋሉ ተዳልዩ ዘሎ ቦታ ድማ ብሰላም ከተብፅሐን ድማ እግዚኣብሔር ኣምላኽና ነቶም ሕጆሞም ዝኸዱ ኩሉ ስድራ ድማ መገዶም መገዲ ድሓን መገዲ ሰላም ክትገብረሎም መላእኽትኻ መላእኽቲ ምሕረት ልኢካ ከተሰንዮም ናባኻ ነማዕቅቦም ኣለና ስለ ኩሉ እግዚኣብሔር ኣምላኽና ክብርን ምስጋና ንዓኻ ይኩን ነዴና ንባርያኻ ወለተ ጥምቀት ናይ ነብሲ ዕረፍቲ ንሕዝናን ንፅንና ነዚ ኩሉ ኣብ ዘሎ ምእመን ድማ ዓስቦም ኣይተጣፍኣሎም
مسامع وعلك آخر مسكنك مسانا بتحضر لما نعقبك بسمايات تنبر أبونا سمكاي قدس من استغاث مصا فقال كامل تاب سمايكم ودمام دريخون نعلت مقبنا لهم هبنا احنا نزودلنا بدلهم زحدقنا لهم بدلنا أمسانا دقلنا كفاد احنا نمبر فتنا يتتونا من قسن حيلن كبر النزل على منات كايمو أمين وأوزت يا مريم بناي قدس جبريل ملا سلام تا سلام لكله حلنا خدم قلي خد سقاقون دم قلي أديا بيرسوا أقويتا سراوي سلام لكله نسخي كاب أنس برختيخي فركر سوم بروحيو أملة تسقى يا بيهر مساقيو وفسيتي دسي ملكي حتياتنا خسريلنا نفتو ودخي يسوس كريستوس منتانا محرات لمن لنا أمين كبر المسكاننا خايب من أملاك يكون كم تبهلتنا إتا محلفيت قرب لما تنقر الله أمو مسماي محلفي عبيتي ولدي أبوتات أديتات كنحلف كلنا انكب أمالينا كيف كلنا Hallelujah.
محار أملاك محرنا يقربها لأملاك يقرب لنا صلاتنا لمنانا تقبل لنا نفس دينا نفس باري آمين. أبونا أبراهام أبونا إسحاق أبونا يعقوب أقمتلنا قلنا أبصنعنا سمايات نبرا كم تاب سماي كم دماء ما بنا نحن نزود دولنا نلنا أمين